ልፋን ድምፂ ውፁዕ ተዓጂባ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ከተድርር፣ ሕልሚ ከተባርር። ቲቪ ስመር እንሆ ካብ ህዝቢ ተወሊዳ፣ ታተ ከተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም ንኸዳ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር ዓይኒ ጸላም ኮይና ቀንዴል፣ ከውታ ተሳጊራ ብርሃና ክትዕድል። ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር ሕሱም ምልኪ ክትቀብር። መርሓባ ቲቪ ስመር ደበኺላ፣ ቲቪ ስመር ሽሻይ ማዕከን ተኺላ። ቲቪ ስመር፣ ቲቪ ስመር ኣሰር ጅግና ጅግና ክምዕተቦ፣ ጅግና ጅግና ከም ዝወልድ ክትላቦ። ቲቪ ስመር ደበኺላ፣ መርሓባ ደመት ኩሉ ምላ። ቲቪ ስመር መርሓባ፣ መርሓባ ኣንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ። ቲቪ ስመር መለኸት ራህዋ ትነፍሕ ኣላ መቓልሕ ሓብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ትኾኑ? ከመይ ውዒልኩም? ከመይ ቀኒኹም? ሕራይ እምበኣር ተኸታተልቲ ቲቪ ስመር፣ ኣብ ኩሉ ኩርናዓት ዓለም ኮንኩም ንቲቪ ስመር ምክትታል ብሃንቀውታ ትጽበዩ ዘለኹም፣ ሎሚ ሓደ ህቡብን ፍትውን ስነ ጥበባዊ ጋሻ ሒዘልኩም ቀሪበ ኣለኹ። እዚ ህቡብን ፍትውን ስነ ጥበባዊ ጋሻ ባዕሉ ንነብሱን ድሕረ ባይትኡን ከላልየና እዩ። የቐንየለይ ቲቪ ስመር፣ ነዚ ዕድል እዚ ክትህቡኒ ግዜኹም ሰዊእኹም ነዚ መደብ እዚ ምድላውኩም ብጣዕሚ የመስግን። ፍትውቲ መደብ ቲቪ ስመር ከዓ ኣብ ምሉእ መንእሰያት ንከታተላ ኢና። ዝኾነ ኣነ ሽመይ ዘርእሰናይ ግርማይ ወይ ተዛረብ ወይ ከዓ ሰናይ ይበሃል። ኣብ ሃገረ ስዊዘርላንድ ይነብር። ነዚ ይመስል ሽመይ ማለት እዩ። ጋሻ ባዕሉ ንነብሱን ድሕረ ባይትኡን ከላልየና እዩ። ሕራይ፣ እዚ ክቡር ሓውና ዘርእሰናይ ግርማይ፣ ዕድሜና ኣኽቢርካ ምምጻእካ፣ ሕጂ እውን ደጊመ ደጋጊመ ብሽመይን ብሽም ተኸታተልቲ ቲቪ ስመር ከመስግነካ ይፈቱ። ዘርእሰናይ፣ ኣብ ንኡስ ዕድሜኻ ናብ ስነ ጥበብ ከም ዝኣተኻ፣ ኣቐድም ኣቢልካ ብዝተፈላለየ ማዕከናት ዜና ሓቢርካዮ እኳ ኔርካ እንተነበርካ፣ እስኪ ቁሩብ ንኣፍልጦ ንክኸውን፣ መዓስን ብኸመይን ኢኻ ስነ ጥበብ ጀሚርካዮ? የቐንየለይ። ስነ ጥበብ ኣነ ብንእሽተይ፣ ዳርጋ ካብ ንእሽተይ ከለኹ፣ ወዲ ክንደይ ዓመት ከለኹ እኳ፣ ወዲ 8 9 ዓመት እንተዘይበልኩ፣ ግን ብንእሽተይ ከለኹ በዚኣ ክራር ትበሃል መሳርሒ ብኣ ጀሚረ ብንእሽተይ። እቲ ደርፍታት ምስራሕ እኳ ድሒሩ እዩ። እቲ ናይ ደረፍቲ ዝሰምዖ ዝነበርኩ ብንእሽተይ ግን እንዳደገምኩ ብንእሽተይ እየ ጀሚረ። ሕራይ፣ ጽቡቕ። ዘርእሰናይ፣ እታ ቀዳመይቲ ንዓኻ ከተፍልጠካ ዝኸኣለት ደርፊ ወይ ዜማ ወይ ግጥሚ እንታይ እያ? ኣየነይቲ እያ? እስኪ ኣየነይቲ እያ ትብል ንስኻ? ኣብ ዓውደ ስነ ጥበብ ከተእትወካ ዝኸኣለት? ኣብ ዓውደ ስነ ጥበብ ከተእትወኒ ዝኸኣለት ኣይትተሓለል ሓፋሽ ትብል፣ ማለት ካብ ቅድም እየ ክጅምር፣ ኣብ ባህሊ ቦጦሎኒ ከተእትወኒ ዝኸኣለት ኣይትተሓለል ሓፋሽ ትብል ኣብ 98 ዝደረፍክዋ፣ ነታ ደርፊ እቲኣ ፍትውቲ ነይራ ኣብቲ በራጊድ ኣብቲ ቦጦሎኒታት፣ ንሳ እያ ናብ ባህሊ ቦጦሎኒ ከተስሕበኒ ክኢላ። ኣብዚ ካሴተይ እኳ የላን። ብሓፈሻ ግን ነቲ ዝነበረ ኣይትተሓለል ሓፋሽ ጽናዕ ከም ቀደምካ፣ ተሸከም ሃየ ፍትሓዊት ብረትካ ኣርዕዶም ክወሩ ንዝመጹ ግዝኣትካ ወይ ክወሩ ንዝመጹ ዕርድኻ እያ ትብል። ብኣ እየ ናብቲ ቦጦሎኒ መጽየ፣ ብኣ ገይሩ ዝመጸ እዩ እቲ ድሕሪኡ ዝመጽእ ብዙሕ ብዙሕ ደርፍታት ኣሎ። ነዛ ደርፊ እዚኣ ግን ንመጀመርያ ግዜ ካብ ሓይልታት ናብ ባህሊ ቦጦሎኒ ከተምጽኣኒ ዝኸኣለት እዚኣ ደርፊ እዚኣ እያ፣ እዝክራ። ሕራይ፣ ክቡር ስነ ጥበባዊ ዘርእሰናይ ግርማይ፣ ኣነ ኣብ ሓደ ቃለ መጠይቕ ናትካ ከም ዝሰማዕክዎ፣ እንተዘይተጋግየ፣ ተተጋግየ ኣርመኒ፣ ቅድሚ ናጽነት ንሜዳ ወሪድካ ነርካ ዶ ሓቂ? እወ፣ ንሜዳ ወሪደ ነይረ ቅድሚ ናጽነት። ኣብቲ ከበሳታት ዝተቐላቐለሉ፣ እዚ ሕጂ ደምናን ስጋናን፣ ደምና ሰትዩ ስጋና በሊዑ ዓጽምና ክቑርጥም ዘንባህቕ ዘሎ ስርዓት፣ ኣብቲ ዝተቐላቐለሉ ንኸበሳ፣ ኣብቲ ቴስዓታት ዳርጋ ሽዑ ብንእሽተይ ከለኹ ናብኦም ተጸንቢረ ምስ ዝነበረኒ ስምዒት። ልክዕ እዩ፣ እወ። ኦኬ። ወዲ ክንደይ ዓመት ነርካ ዘርእሰናይ ናብኡ ክትጽንበር ከለኻ? ማለት ምስዚ ሕጂ ንሪኦ ዘለና ዘርእሰናይ ግርማይ፣ ኣብ 80ታት መወዳእታ እንተ ደኣ ተሰሊፍካ ምስኦምሲ ሕሰቦ፣ ስጋብ እዛ ዕለተ ሎሚ ንህዝብኻ ኣብ ምግልጋል፣ ንህዝብኻ ኣብ ምንቕቓሕ፣ ንህዝብኻ ኣብ ምብርባር ኢኻ ትሰርሕ ዘለኻ። ኣነ ብወገነይ ገድሊ ይቕጽል ኣሎ ብልዕሌኻ ኢለ እየ ዝኣምን እሞ፣ እስኪ ወዲ ክንደይ ዓመት ነርካ ሽዑ? ዋእ፣ ሽዑ እኳ ምስቲ ዕባይ ሃገረሰብ ምዃነይ ትርር ዝበልኩ እንድየ ነይረ፣ ንእሽተይ እየ ነይረ። ናብ 14 ዕድመ ገጸይ ኣቢለ ይኸውን ነይረ። ኣይመላእኩን፣ ግን ናብ 13 ገለን ንእሽተይ እየ ነይረ። ግን ምስቲ ዕባይ ሃገረሰብ ተሪር ነይረ፣ ምስቶም ደቂ ከተማ ደቂ 16፣ 17፣ 18ስ ብኣካላዊ ብቕዓት ዳርጋ ይወዳደሮም፣ ይበልጾም እውን ነይረ ምስቲ እወ፣ እሞ እታ ሕልኮ ትበሃል ናይ ሃገረሰብ ሒዝካያ ኢኻ ወሪድካ ንሜዳ ማለት እዩ። ሕራይ ክቡር ሓውና ዘርእሰናይ ግርማይ፣ ድምፅኻ ይስማዕ የለን፣ ድምፅኻ ተቖሪፁ ኣሎ። ናብ ስቱድዮ ክመልሰኩም እየ። ሕራይ፣ ሕራይ፣ ክቡራት ተኸታተልቲ ስመር፣ ናይ ቴክኒክ ፀገም ኣጋጢሙ ኣሎ። ዘርእሰናይ ሓውና ስጋብ እቲ ናይ ሚክሮፎን እንተኣሽሙ ኣዕርዩ ዝምለሰና ናብ ስቱድዮ ክመልሰኩም እየ። ሓውና ናስር ተዛረብ ትብል ናይ ዘርእሰናይ ህብብቲ ዜማ ክጋብዘና። ናስር ናባኻ። ስመር ቲቪ። ሕራይ ክቡራት ተኸታተልቲ ቲቪ ስመር፣ ደጊምና ተመሊስና ኣለና። ንዝርከብ ዘሎ ናይ ቴክኒክ ጸገማት ደጊምና ደጋጊምና ይቕሬታ ንሓትት። ሕራይ ክቡር ሓውና ዘርእሰናይ ግርማይ፣ ተስፋ ገብር ተዓብያ ጽቡቅ ክህሉ ሚክሮፎንካ። ሕራይ ዘርእሰናይ፣ ናብታ ዝነበረት ናይ ሕልኮ ዶ ኣብኣ ዲና ጠጠው ኢልና ሓቀይ? ናብኣ ዶ ክመልሰካ? እወ፣ እወ። እወ። እቲያ ናይ ሕልኮ፣ እቲ ሑጻ ክልተ ጎደቦ ናይቲ ጓሶት ወይ መተዓብይቲ እቲ ከባቢ ተራኺብካ ኣብቲ ሑጻ እንዲኻ ትቃለስ። እወ። ኣብኡ ሕጂ ከምዚ ብሕልኮ ፍሉጣት ነይሮም፣ በዓል ሜሪ ዝበሃሉ፣ በዓል ሜሪ፣ በዓል ረዳእ ኪዳነ፣ በዓል ሳሙኤል፣ ብዙሓት ነይሮም፣ ኣብኡ ፍሉጣት ኣብቲ ሑጻ ተሸኺሎም ዝውዕሉ ይወዳደሩ። ሕጂ እቲ ሕልኮ ካብኡ ንፈልጦ ኢና። ንባዕሉ ንሱ እውን ሓደ ያታዊ ስፖርት እዩ፣ ጽቡቕ እዩ፣ ዘጠንክረካ። ኣብኡ ስለ ዝተረርና ኢና መስለኒ ብንእሽትና ኣብቲ ዕንጨይቲ ምእራይ፣ ኣብቲ ማእቶት ምስራሕ ዳርጋ ኣይነሰክፎምን ነርና ነቶም ናይቲ ሽዑ መራሕቲ ናይቲ ጉዳይ ዝነበሩ ማለት እየ። ብኸምኡ እየ ትር ኢልና ነርና። ኣረ፣ እሺ፣ ዘርእሰናይ ሓወይ። እሞ ዘርእሰናይ፣ ሕጂ ክመልሰካ ቁሩብ ንድሕሪት፣ ካብ ግዜ ንእስነትካ፣ ካብ ዓዲ ተመሊስና፣ ንውሕ ዝበለ ዕላል ከነዕልል ኢና። ብሓፈሽኡ መእተዊ ሂብናዮም ኣለና ንህዝብና፣ ንተኸታተልትና እንታይ እዩ ዘርእሰናይሲ ከመይ ይመስል ብሓፈሽኡ ሂብናዮም ኣለና። ሕጂ ምልስ ኢልና ክንዕልል እንተ ደኣ ኮይና፣ ደሓን ነቲ ናይ ግዜ ሰውራ ዝነበረ ንእሸይን ህፃንን ስለ ዝነበርካ ኣብቲ ግዜ እቲ ወዲ 14 ዓመት ንዑ ሰጊርና ድሕሪ ናጽነት እስኪ ካብ 98 ክንምለስ። 98 ወፈራዊ ማእቶት ምስ ተባህለ ዲኻ ከቲትካስ ዋላስ ኣይተጣየስካን ስጋብ 98 ኣብ ኣሃዱታት ኢኻ ነርካ? ኖ፣ ኣነ ኣብ 93 ካብቶም ክፍለ ሰራዊት 52 እንድየ ነይረ። ክፍለ ሰራዊት 52 ነይረ። እቲ ጉዳይ ኣብ ዓላ ነርና ንሕና፣ ጸሊኡና ነይሩ። እቲ ጥራሕ ጫምኡ ናብ ችቸሮ ዝወረደሉ መን ሽሙ እዚ ሕጂ ናይቲ ስርዓት ሓላፊ ዘሎ ከምኡ ሽሙ። ሕጂ ሽዑ ናይቲ ጉዳይ ጸሊና ነይሩ። ናይቲ ጥራሕ ጫምኡ ናብ ችቸሮ ከይዱ መልሓሱ ዝሓየኸሉ ግዜ ስለ ዝጸለወና ምስ ተረጋግኤ ነቲ ኩሉ ሰብ በብገርሁ ከሎ መዳለዊ ጎዳጉዲ መሰዳለወሉ ካብ ዓላ ኣነ ሽዑ ናብ ናቕፋ ክፍለ ሰራዊት 61 እየ ናይ ሕልና መቕጻዕቲ ከይደ። ምስ እዚ ሕጂ ኣብ ኣሜሪካ ዘሎ ሙሉጌታ በይን ዝበሃል ምስ በዓል ንሶም ኣብ ናቕፋ ኢና ነርና ናይ ሕልና። ሙሉጌታ በይን ወዲ ዛግር ደራፋይ። ወዲ ዛግር፣ እዋ፣ እዋ። ምስኦም ነርና። ሕጂ ንሶም በይኖም ነይሮም፣ ንሕና በይና ነርና ክፍለ ሰራዊት 61። ናይ ሕልና መቕጻዕቲ ኣብኡ ከለኹ ምጥያስ ኣርኪቡ። እቲ ምጥያስ፣ እታ ወረቐት ሒዘያ፣ ቁሩብ ገንዘብን ሒዘ ኣብ 93 ወርሒ 7 ምስቶም 91 ዝበሃሉ ናይ ሃገር ተኸላኸልቲ ክኾኑ ዝግብኦም ክንደይ ስንኩላንን ዓበይቲ ተጋደልትን ኣትሪፉ ነቶም ውዑያት መንእሰያት ብዝዓከሰ ሓሩጭ ምሸላን ብቁሩብ ቁራቦ ንገለ 5,000 ንገለ 1,000 ቅርሺ ድዩ ዋላ 2,000 ሂቡ ዘፋነዎ ምስኦም እየ ተፋንየ። ድሕሪ ሽዑ ኣብ ማእቶታዊ ኣብ ስራሕ ናይ ፋግሮ ዝበሃል ናይ እንዳ ሓፃውን ከምዚ ማዕፆ እንዳ ፅርበት ሓፂንን ዕንፀይትን ኣብ ከምኡ ሰርሕ ነይረ። ስጋብ እቲ እተወልዐ ኤርትራን ኢትዮጵያን ወራር ስጋብ ሽዑ ኣብ ገዛይ ነይረ። ኤርትራን ኢትዮጵያን ወራር ምስ ተወልዐ ከዓ፣ ኣብ 98 ወርሒ 5 ከቲተ ማለት እዩ። ኦኬ። ክመልሰካ ናብ 93፣ ብርግጽ ኣብ 93 ወርሓቱ እኳ ተዘይዘከርኮ፣ ኣብ 93 እዩ ነይሩ እቲ ተጋደልቲ ኣድማ ዝገበርዎ ንመሰሎም ዝሓተትሉ። ሕጂ ኣብዚኣ እንታይ እዩ ነይረ ናብኡ ካብ ኣምጻእካዮ፣ ንዓ ብዙሕ ግዜ ኣብ ዝተፈላለየ ቦታ እኳ ተዘኪራ እንተኾነት፣ እስኪ ከም ግዳይ ናይቲ ወይ ድማ ናይቲ ተርክቦ ወይ ድማ ምስኡ ከም ዝነበርካ ሰብ መጠን እንታይ እዩ ተረኺቡ፣ ከመይ እያ ነይራ? እስኪ ንህዝብና ግለጸሉ ዘርእሰናይ፣ ፍቓደኛ እንተ ደኣ ኮንካ። እታ ዝነበረት ንዓና ኣብ ዓላ እያ ሓበሬታ መጺኣትና፣ ኣብ ቴሌቪዝን ምስ ተዛሪቡ ኢሎምና። ንሕና ኣነ ኣይረኣኹን ቴሌቪዝን ሽዑ፣ ግን ብጻይ ኢሳያስ ኣፈወርቂ ኣብ ቴሌቪዝን እዚ ሰራዊት እዚ ብዘይ ደመወዝ፣ ቅድሚኡ 30 ቅርሺ ንወሃብ ነይርና። እዚ ሰራዊት እዚ ብዘይ ደመወዝ ን4 ዓመት ክቕጽል እዩ ዝብል መግለጺ ኣውጺኡ ኢሎም። እቶም መራሕቲ በጠሎኒ፣ መራሕቲ በራጊድ፣ እቶም ዓበይቲ ሓለፍቲ እዮም ነቲ ጉዳይ የካይድዎ ነይሮም። ላዕልን ታሕትን ይብሉ፣ ሰራዊት ኣኪቦም ን4 ዓመት ኣይንጸንሕን ኢና፣ 30 ዓመት ተጋዲልና፣ ሕጂ ከዓ ን4 ዓመት ንጸንሓሉ ምኽንያት የለን፣ ደመወዝ ክጅመር ኣለዎ ኢልና ንመሰልና ክንጣበቕ ኣለና። ሕጂ ከዓ ንሕና ከዓ ሓደ ሓላፊ ብቅድሚት ኮይኑ ተዛሪቡ እኳ ናይ ሆ ምባል ናይ ምጥቃዕ ባህሪ እዩ ዘሎ ሰራዊት እምበር። ድሕሪ ሽዑ ኣብ ክገርመካ ኣብ ዓላ መፂኦም ኣቢና ማለት እዩ። ዝኾነ ማእቶታዊ ምስራሕ ንሰርሕ ነርና፣ ፅርግያ ንዕሪ ገለ፣ ኣቢና ንፅርግያ ምስራሕ የለ ገለ የለ፣ ነንፋንጣኻ ጓይላ ጥራይ ክትፃወት ትውዕል ጀሪካንን ክራርን ጌርካ። ድሕሪ ሽዑ ኣብቲ ህዝቢ እውን ዳርጋ እቲ ህዝቢ እውን ተፀልዩ። ድሓር ነቶም ሓለፍቲ በበይኖም ገይሮም ረኺቦሞም እንታይ ኢሎሞም እንድዒ ንዓና መፂኦም፣ ሓሙሽተ ድየ ሽዱሽተ ማርቸድስ ዝበሃላ መካይን መፂናና። ሽዑ ኣውራጃ እዩ ነይሩ። ኣውራጃ ሓማሴን፣ ሰራየ፣ ኮሎጉዛይ፣ ሰምሃር፣ ደንከል፣ ሳሕል፣ ሰንሒት፣ ባርካ፣ ጋሽ ገለ እዩ ነይሩ። ደቂ ኮሎጉዛይ በዚ ስጋብ ዓዲ ቀይሕ ተብፅሓኩም ኣላ፣ ካብኡ ናብ ከባቢኹም ባዕልኹም ትኸዱ። ደቂ ሓማሴን በዚ ስጋብ ኣስመራ ክተብፅሓኩም እያ፣ ካብኡ ነናብ ከባቢኹም። ደቂ ከረን፣ ደቂ ሰንሒት ስጋብ ከረን ከተብፅሓኩም እያ። ደቂ ባርካ ናይ ከረንን ባርካን ብሓደ እዮም ዝኸዱ። ንከረን ኣውሪዳ ንባርካ ከዓ ስጋብ ባሮንቶ ከተብፅሖም። ደቂ ዓሰብ በዚ፣ ደቂ ሰምሃር በዚ እንዳበሉ ፈላልዮምና ማለት እዩ። ሕጂ ንሕና ብሓደ ዝኸድና ደቂ ሰራየን ደቂ ሓማሴንን ደቂ ኮሎጉዛይን ኣብ ሰለስተ መኪና ከድና። እቶም ደቂ ሰምሃርን ደንከልን ብድሕረና ዝነበራ ኤኔትረ ነይሮም ስጋብ ደቂ ኣምሓረ ዝኾነ ብረትኩም ኣራግፉ ኢሎምና እዮም። ደቂ ኣምሓረ ምስ ኣተና ስጋብ ደቂ ኣምሓረ ንኣቱ ሰብ ብረት ኣብ መንገዲ ብካልእ መኪና ጸኒሖም ከምዚ ተማልኡና ዝብሉ መሲሎም ኣብ ሓንቲ መኪና ኣረ ኣርባዕተ በትርን ብረትን ዝሓዙ ኣረ ኣርባዕተ ሰብ ደይቦም ንኣርባዕቲአን ኩርናዕ ሒዞመን ስቕል ስቕል ኢሎም ብረት ዓሚሮም በትሪ ቅኒዖም ኮፈል ጀሚሮም ሽዑ። ገለ ዝበለ እንዳኸትከቱ ኮፈል ኮፈል እንዳበሉ ሒዞምና ታራ እምኒ ዝበሃል ቦታ ኣሎ በዚ ኣውራጃ ሰራየ። መገዲ መንደፈራ። ብደቀ ምሓረ ቆሪፀን ካብኡ ወሲደናና ካብኣ ተፃዒንና ናብ ዓዲ ኳላ ከድና። ኣብ ዓዲ ኳላ ዝረኸብናዮ ኣይነግረካን እየ ማለት እንታይ እዩ፣ ከምኡ የለን። ብድሕሪኡ ካብኡ ዝኸፍእ እውን ኣብ መትከል ኣብዮት ዝበሃል ቦታ እንዲና ሽግር ርአ ኣነ፣ ግን ናቱ ከዓ ፍልይ ዝበለ እዩ። ቅጥቅጥ ቅጥቅጥ ኣቢሎም ዝነበረና ሓይሊ ኣዳኺሞም ድሕሪ ወርሒ ናብ ናይ ሕልና መቕፃዕቲ ገለ ንባርካ፣ ኣነ ከዓ ምስ ገለገለ ሰባት ናብ ናቕፋ ክፍለ ሰራዊት 61 ከይደ ማለት እዩ። በዚኣ ትውዳእ እታ ናይ 52 ዝነበርክዎ ኣሃዱን እታ ናይ ዓላ ኣድማን ኣብዚኣ ትውዳእ ማለት እዩ። ሕራይ፣ ሕጂ እዚኣ እታ ኣብ ቺቾሮ ዝተረኽበትከ ናይ ቺቾሮ ኣብ ቺቾሮ ኢሳያስ ምሽ ኣምፂኦሞ ናብኡ ምስ መፀ መን እዩ ኣድሒንዎ ወይ ድማ መን እዩ ነቲ ተኣኪቡ ዝነበረ ተጋዳላይ መሰሉ ዝሓትት ዝነበረ መን እዩ ክብትኖ ክኢሉ? ኣብኡ ዝዛረባ ደቂ ኣንስትዮ ነይረን፣ ባዕልና ዝመረፅናዮም ሜዳ ገለ ዝብላ ነይረን፣ ገለ ሰባት እውን ነይሮም። ኣስማቶም ክንዕቅቦም ደሓን ኣለዉ ስጋብ ሕጂ። ገለ በዓል ኣሜሪካ ኣለዉ። ካብቲ ሽዑ ዝዛረቡ ዝነበሩ ማይክ ሒዞም፣ ንሱ እውን ይዛረብ ነይሩ። ኣነ 50 ሚልዮን ኣለዋ፣ እዘን 50 ሚልዮን ክንማቐለን ኢና። ኣነ ከዓ ምሳኹም ስለ ተጋደልኩ ኣካልኩም እየ፣ ምሳኹም ክማቐል እየ፣ ፀገም የለን ክንፈትሖ ኢና ኢሉ ከይዱ። ኣብ ገዛ ከይዶም ኣብቲ ገዝኡ ቤት ጽሕፈቱ ከይዱ፣ ድሕሪ ሽዑ ዝመጸ ዘረባ ሰሚዕናዮ፣ 90 91 ክጻወት ክጣየሱ እዮም ኢሎም ናይ ኣብራር ዑስማን ደርፊ ወሊዖምልና። ኸላስ፣ ከምዚ ኢልካ ናብራ ኣይኮነን ዝብል ደርፊ ወሊዖምልና። ንሳ ጥራይ እያ ትደጋገም፣ ከምዚ ኢልካስ ናብራ ኣይኮነን ጥራይ እያ። እታ ምልእቲ እታ ደርፊ ድረፍን እያ። ከምዚ ኢልካስ ናብራ ኣይኮነን፣ ከምዚ ኢልካስ ናብራ ኣይኮነን። ደደጋጊሞም ንዓ ኣምጺኦማ፣ በዚኣ ብረድዮ ሰሚዕናያ ማለት እዩ። ኣነ ብረድዮ እየ ሰሚዐያ እታ ምጥያስ። ካብታ መድረኽ ግን 50 ሚልዮን ኣለዋ ክንማቐለን ኢና። ኣነ ኸዓ ምሳኹም ክማቐል እየ፣ ከማኹም ተጋዲለ እየ። በዚኣ ገይሩ ኣደቂስዋ ነታ ሰብ ወዲኣ። ስለዚ ካብ ቺቾሮ በዚኣ ተረዳዲእኹም፣ በቲ 50 ሚልዮን ተረዳዲእኹም ተፋሒርኩም ማለት እዩ። እወ፣ ብዙሕ እውን ነይሩ እንድዩ። ሕጂ ክገፍሓና እዩ፣ ኣስማት እንዳጠቐስካ ኢኻ ክትዛረብ ዘለካ፣ ግን እቶም ሰባት ተቐጺዖም፣ ገሊኦም ተኣሲሮም፣ መቕጻዕቶም ወዲኦም ወጺኦም እዮም፣ በዓል ኢገለን ኢገለን ንበልና። ገሊኦም ዓዲ ጥልያን ኣለዉ፣ ገሊኦም ኣብ ኣሜሪካ ኣለዉ። ስነ ጥበባውያን እዮም እውን። ሕጂ ሓንቲ ስሞም ክንዕቅበሎም ኢገለን ኢገለን እንተዘይበልና፣ ዝያዳ ኩሉ ህዝቢ ስለ ዝፈልጦም፣ እቲ ህዝቢ ባዕሉ ኣሽማቶም ክረቑሖም እዩ። ጽቡቕ፣ ሕራይ። እሞ ድሕሪ እዚ እስኻ ናብ ተሃድሶ ከይድካ ኣብ ናቕፋ፣ ስጋብ እታ እዋን ወራር ዘይኮነ ስጋብ 96 ጸኒሕካ፣ ክተት ምስ ተባህለኸ፣ ካብ ገዛኻ ባዕልኻ ብኢደ ዋኒንካ ዲኻ ከይድካ ናብ ኣሃዱኻስ ዋላስ መጺኦም እዮም ወሲዶምካ? ሕጂ እታ 96 ዘይኮነ ስጋብ 93 እንድየ ጸኒሐ ኣነ። ምስኦም፣ ደሓር ተሃድሶ ኣይኮንኩን ነይረ። ናይ ሕልና መቕጻዕቲ። እወ፣ ናይ ሕልና መቕጻዕቲ፣ ሶሪ፣ እወ፣ እወ። ምስቲ ኣሃዱ እንዳሰራሕኩ ኣኼባ ኣይእከብን እየ። ምስ ሰባት ከዕልል፣ ኣዕርኽቲ ክገብር ኣይፍቀደንን እዩ። ሩባ ከይደ ክዳውንተይ ይሓጽብ። እንዳ ሻሂ ከይደ ከኣ ሰልዲ ይህቡና ነይሮም ኣዕርኽትና፣ 5 ቅርሺ ገለ ሂብካ ከይድካ ትሰቲ፣ ምስኦም ግን ኣይትኸይድን ኢኻ። በይንኻ ከይድካ እንዳ ሻሂ ሰቲኻ ትመጽእ፣ ሩባ ከይድካ ክዳውንትኻ ሓጺብካ ኣብቲ ገዛ ኣምጺኻ ተንቅጾ፣ ኣብቲ ሓጹር ወይ ገለ ትሰጥሖ፣ በይንኻ ትድቅስ፣ ዋርድያ ኣይትወጽእን ኢኻ፣ ምግብና ኣይትወጽእን ኢኻ፣ ኩዕሶ ክጻወቱ ከለዉ ኣይትጻወትን ኢኻ፣ ኣይትርእን ኢኻ፣ ርሕቕ ኢልካ ትሪኦም። ቮሊበል ነይሩ፣ ገለ ነይሩ። ኮታ ምስቲ ሰብ ከመይ ሓዲርኩም ከመይ ውዒልኩም እምበር፣ ከምዚ ጭርቃን ዘለዎ ንሓንጎል ዘዘናግዕ ዕላል ኣይተዕልልን ኢኻ። ኣኼባ ኸዓ ኣይትእከብን ኢኻ። ኣኼባ ናይ ጋንታ ኣሎ፣ ናይ ምስራዕ ኣሎ ብሉኻ፣ ንስኻ ኣብ ገዛ ትተርፍ ማለት እዩ። ሕራይ ዘርእሰናይ፣ ድሕሪኡ፣ ድሕሪ እዚ ኣብ 98 ከ እቲ ክተት ምስ ተባህለ ወይ ድማ ወፍራዊ ማእቶት እንድያ ተባሂላ ተጀሚራ፣ ከመይ ኢኻ ናብኣ ተሳቲፍካ ዘርእሰናይ? ሕጂ ኣብኡ ኣመሓዳሪ ዞባ ደቡብ ዝነበረ፣ ሕጂ ኣብዚ ኤውሮጳ ዘሎ፣ ኣብ ማይ ዓይኒ ብላታ። ኖ፣ ኖ። ኣሕመድ ብርሃን ብላታ ድዩ? መስፍን ሓጎስ። መስፍን ሓጎስ፣ እወ፣ ጽቡቕ ኣለኻ። ወዲ ኣሚነ ዝበሃልን ንሱን ኣኼባ ገይሮምልና፣ ወያነ ብባድመ ኣሳቢባ ትጅምር ስለ ዘላ፣ እዚ ምኩር ሰራዊት 90 91 ዓንዲ ሕቖ ሃገር ዝኾነ፣ እቲ ተመክሮኡ ዘርእየሉ፣ መሬቱ ክትሕደግ ዘርእዮ ጥምጥም ሕጂ እዩ። ስለዚ ናይ ክተት ኣዋጅ ክእውጅ መንግስቲ ድሉዋት ኩኑ ኢሉና ማለት እዩ። ዕለት 22 ወርሒ 5 98 ማለት እዩ። ኣብ ማይ ዓይኒ፣ ኣብ ጀራዲን ማይ ዓይኒ ከም ድላይካ ኣራንሺ ብልዑ ተባሂልና፣ ኣራንሺ እንዳበላዕኻ ኢኻ እቲ ኣኼባ ተካይዱ። በቃ፣ እቲ ኣራንሺ መን ከም ዝጸዓረሉ ይፍለጥን እዩ፣ ቀንጢብካ ኢኻ ትበልዖ። ሕጂ ኣራንሺ እንዳበላዕና፣ ደሓር ብዙሕ ተዛሪቡ፣ ብዙሕ ሰብ ኣበይ ነይርኩም ኢኹም ብዝዓከሰ መሸላ ን4 ዓመት ደርቢኹምና ኣበይ ከም ዘለና ዘይትፈልጡናሲ፣ ሕጂ ንሕና ነድልየሉ ሰዓትስ መን ደኣ ነጊሩኩም? ፍጹም ንሕና ወያነ ይምጻእ ዋላ የመን ትምጻእ ኣብዚ ጉዳይ እዚ የለናን። ንሕና ከምታ ዝኣተኹማ ውጽዋ፣ ምስ ስምዒትና ከለና ኣፋኒኹምናስ ሕጂ ኢሉ ክንደይ ተዛሪቡ፣ ግን ተዛሪቡ ይኸይድ እምበር፣ ኣብ ብዘዝተዛረበ ኢኻ ተጣቕዕ። ከምኡ እንተበለ ተጣቕዕ፣ ክንከትት ኢና እንተበሉኻ ተጣቕዕ። ሰልካ ምጥቓዕ። ደሓር ብኸምኡ ኸድና፣ ገዛና ምስ ከድና ብምምሕዳር፣ ናይ ምምሕዳር ከባቢ ተጸዊዕና ቀዳሞት ከቲትና ማለት እዩ። ሕጂ ኣነ ዕለት 26 ወርሒ 5 ካብ ገዛይ ወፅየ፣ ዕለት 29 በጦለንየይ ሓይለይ ገለመለ ዓዲ ጎረቶ ዝበሃል በዚ ኣውራጃ ሰራየ ጥቓ ዓረዛ። እዚ ዞባታት ኢልካ ምፅዋዕ ኣነ ኣይዋሕጠለይን እዩ። ብኸምኡ ከረድኣኩም። ኣጥፊእዎ እንዲ 20 ዓመት ስለ ዝገበረ እቲ ሽም ከጥፍኦ ደልዩ፣ ግን እቲ ወለድና ብተፈላለየ ታሪክ እዮም እቲ ሽም ኣፅኒሖሞ። ስኢሎም ሎተሪ ይኮነን መፂኡ እቲ ኣውራጃ። ሕጂ ኣብ ኣውራጃ ሰራየ ጥቓ ዓረዛ ዓዲ ጉረቶ ዝበሃል ኣብኡ ፀኒሓትኒ እታ በጦሎኒ። ናብኣ ከይደ ሓይለይ ፈሊጠ። ኩሉ ምሉ ዕለት 29 ወርሒ 5 ኣብ ምዱብ ቦታይ ኣትየ። ዕለት 4 ዝነበረሉ ናይ በዓል ዓሊቴናን ዛላምበሳን ግጥም ንመጀመርያ ኣብኡ ተሳቲፈ ማለት እዩ። ኦኬ፣ ሕጂ ናብታ ናይ ወርሒ 5 ክመልሰካ እየ። ወርሒ 5 ዕለት ክንደይ ከም ዝነበረ ብርግፅ እኳ ተዘይዘከርክዎ፣ ንኩሉ ኣባል ቀዳማይ ዙርያ ዝነበረ፣ ካልኣይ ዙርያ፣ ሳልሳይ ዙርያ፣ ከምኡ እውን ራብዓይ ዙርያ ካብ ሰራዊት እዮም ነይሮም። ራብዓይ ዙርያ ነዚኦም ክፅውዖም ከሎ ወፈራዊ ማእቶት ኢሉ እዩ ፀዊዕዎም። ብወፈራዊ ማእቶት ድማ እዩ ኩሉ ሰብ ነናብ ኣሃድኡ ከይዱ። እስኹም ግን ኣቐዲሞም ነጊሮምኩም ነይሮም ማለት እዩ። ዕለት 22 ዋላ ከመይ? እስኪ ቁሩብ ኣብርሃለይ። እወ፣ እዚ ሕጂ ሰነድ እንድዩ። እቶም ቀዳማይ፣ ካልኣይ፣ ሳልሳይ፣ ራብዓይ ዙርያ፣ ሓምሻይ እዮም ዘይተጣየሱ እምበር ራብዓይ ነይሮም እዮም። እዚኦም ዕለት 29 ወርሒ 4 ብረድዮ ተፀዊዖም ከካብ ከባቢኦም ነናብ ንኡስ ዞባ ዝበሃል ቦታ ተኣኪቦም። ዕለት 29 ወርሒ 4 እያ ነይራ ሓዛ። ኦኬ። እዞም ዙራት እዚኦም ስጋብ ራብዓይ ዙር ካብኡ ከይዶም ነናብ ከባብቲ ዝተመደበሎም ቦታ ከይዶም፣ ናይ ከምዚ ተኣኪቦም እዮም ነይሮም። የልምዑ እውን ኣይነበሩን። እዚ ሕጂ እቲ ህዝቢ እዩ ልምዓት ዝብሎ እምበር ተኣኪቦም ነይሮም። ንኣብነት ናይ 271 ኣከባቢ ከረን ተኣኪቦም ነይሮም። ኣከባቢ ከረን ተኣኪቦም፣ ናይ ካልእ ከዓ ከምኡ በብከባቢአን። ድሕሪ ሽዑ ወርሒ እያ ነይራ እታ ምድላው። እዚኦም ተኣኪቦም ንክፀንሑ እዮም ብልምዓት ኣምሲልካ እምበር ኣብ በብከባቢኦም ተኣኪቦም እታ ኩናት ምስ ጀመረት ከዓ ንዓና ሕጂ በብኣሃዶም እዮም ፀኒሖምና። ድሕሪኦም ሲ ድሕሪ ሓሙሽተ ሽዱሽተ መዓልቲ ሓደ ሰሙን ፀኒሐስ ኣብ በብኣሃዶኦም ፀኒሖም ማለት እዩ። ብረት ከይሓዙ ጥራይ ተመዲቦም፣ ብረት ናይ መራሒ መስርዕ ጌርካ ኢኻ ትወፅእ። ሕጂ ብከምዚ እዩ ኣፃኒሕዎም። ልምዓት ኢሉ ክቋፃፀሮም ኣብ ዝኽእል ቦታ እዩ ሓፂርዎም ፀኒሑ። እቲ ሰብ ግን ልምዓት ኢልና ከድና። ዕለት 29 ወርሒ 4 ናይ ዳግማይ ልምዓት ተባሂሎም መፀውዒ ትግለፅ እምበር ስጋብ ሕቡእ ወራር ማለት እዩ። ሕቡእ ምድላው ናይ ወራር ሕቡእ ስልቲ እያ ነይራ። እወ፣ ምክንያቱ ኣብ ወርሒ 5 ዕለት 22 ንዓኹም ብወግዒ ነጊሮምኩም ነው ኣብ ዓላ። ሕጂ እዚኦም ኦልሬዲ ተዳልዮምሉ ዝነበሩ ወይ ድማ ጥጁእ ዝነበረ ኩናት ምንባሩ እዩ ዘብርህ። ብዝኾነ እቲ ኩናት ተኻይዱ ኩሉ ሰብ ዝፈልጦ ኩናት ከዓ እንድዩ ሓሊፉ። ሕጂ ኣብኡ ምልስ ኢልና ኣብቲ ኩናት ከመይ ከም ዝነበረ እንታይ ከም ዝነበረ ክንዝርዝር ተኮይና መዓልታት ዘይኮነ ኣዋርሕ እውን ኣይኣኽለናን። ነዚ ግድፍ ኣቢለ ናብ ምንታይ ክሰግር መሲሉካ? ናብ እስኻ ድሕሪ እዚ ነዊሕ ኩናት ኣብ መንጎ ኢትዮጵያን ኤርትራን ዝተኻየደ ውግእ፣ ድሕሪኡ ንኤርትራ ገዲፍካ ኢኻ ንሱዳን ወፂኻ። ንኤርትራ ገዲፍካ ወይ ነቲ ሰራዊት ገዲፍካ ከተውፅኣካ ዘገደደትካ ነጥቢ እንታይ እያ? እስኪ ነዚኣ ክትገልፀለይ ትኽእል ትኾንካ። ሕጂ ምግናን ወይ ከምዚ ክስታይ ከይመስል እምበር ብዝያዳ ክትዛረብ ከለኻ ምሳኻ ዝነበሩ ሰባት እንታይ ከይብሉኒ ኢልካ ከዓ ትኽክል እንዲኻ ክትዛረብ ዘለካ። ኣብ ዜና ኣብ ማስ ሜድያ ኢና ንዛረብ ዘለና ሕጂ፣ ኣብ ፕሪቫት ኣይኮና ንዛረብ ዘለና። እዋ እዋ። ክገርመካ ኣነ ይወፅእ እዩ ንስደት ይወፅእ እዩ ኮነንሲ ስድርኡ ኣሕዋቱ ክምርዓዉ ወይ ስድርኡ መይቶም ክበጽሕ ይኸይድ እዩ ዝብለኒ ሰብ ኣይነበረን። ኣብቲ ሰራዊት ፍቱው፣ ፈታዊ ውትህድርና እየ ነይረ። ሕጂ ኣብ 2005 እዩ ፓራኮማንዶ እንዳተምሃርና ኣብ ሳዋን ዊዓን ንምሃር ነርና። ሓደ ፍሉይ ተርእዮ መፅዩ። ቅድሚኡ እውን ይረኣየካ እንዲ ሕርኽርኽ ይብለካ። ንሓደ ብረት ዝሓዘ ከማኻ ወተሃደር ሓደ ሓላፊ ብበትሪ ክጅፍዖ ትርኢ ስምዓካ። ብገመድ ኣሲሮም ከም ገለ ዓይነታት ኣሳስራ ጅማውቱ ስጋብ ዝብተኽ ይኣስርዎ ይስምዓካ። ሃዲምካ ምሲሎም ንሓደ ሰብ ክርሽንዎ ካባኻ ከዊሎም ይስምዓካ። ብዙሕ ኣብ ከብድኻ ይጥነስ ዝጸንሕ። ነዚ ኩሉ ድምር ጥንሲ እዚ ግን ከተኩሶ ዝኸኣለ ኣብ ዊዓ ዕለት 19 ወርሒ 6 2005 ሓደ ዓብዪ መድፍዕ ተተኩሱ ኣብቲ ኣሃዱ። መድፍዕ ናይ መድፍዕ ቡምባ ዘይኮነስ ናይ ናዕቢ መድፍዕ። እዚ ብርጌድ እዚ ኣውራጃዊ ብርጌድ እዩ። ዋ፣ ከመይ ኢሉ ኣውራጃዊ ብርጌድ ደኣ? ተረፍ መረፍ 15 ሚኒስተራት ኣብዚ ኣሃዱ ኣለዉ። ስለዚ ክፀሃዩ እዮም። ፅቡቕ ፀሃይዎም ንብል ንሕና ኸዓ ኣሎ እቲ ስምዒት ዓንተሎ ነጊረካ ነይረ ኣሎ። ንሃገረይ ስጋብ ይብል ነይረ። ቀጻሊ እየ ዝፍክር ኣብ ኣኼባታት። ምርኩስ ስጋብ ንሕዝ ካብ ውትህድርና ናብ ቁርባን ክትከይድ ኣለካ ናብ ቤተ ክርስቲያን እምበር ንኤርትራ እዚ ብኩሉ ነገርና ክንሰርሓላ ኢና ኢለ ፈቐዶ ኣኼባ ዝምድር ዝነበርኩ እየ። ድሕሪ ሽዑ ህራ ኢልካ ተጸዋዕኻ ሽም ኢገለት፣ ተጸዋዕኻ ሽም ኢገለት፣ ተጸዋዕኻ ሽም ኢገለት፣ ተጸዋዕኻ ኣነ። ዋ። ኣነ ደኣ ኣብ ኢደይ ኣብ እግረይ ኣዚዘ ኣለኹ። እታ ሓንቲ ዘይተዛረብኩላ ኣነ 15 ክእሰሩ እዮም፣ ኣብ ትሕቲ ቀይዲ ክኣትዉ እዮም፣ ክርሸኑ እዮም፣ ገለ ዝብል ርእይቶ ክህብ ከሎ ኣብኡ ኣነ እንድዒ ዋላ ሓንቲ ርእይቶ ኣይሃብኩን፣ ኣይበርሃለይን። ምክንያቱ ገሊኦም ተማሪኾም ዝነበሩ ኣብ ሃይለ ስላሴ፣ ኣብ ደርጊ፣ በዓል ሃይለ ገሊኦም ከምዚ፣ ገሊኦም ከምዚ፣ ገሊኦም ከምዚ ኢሎም የቀናጽብዎም ትርኢ። ሚኒስተራት ሓጽዮሞም ሚኒስተራት ኮይኖም ዝሰርሑ ዝነበሩ ኣብ ሓደ ኣጋጣሚ ክጎናዚቦም ምስ ረኣኻ እቲ ነገር ጊር ስለ ዝብለካ ስቕ ስለ ትመርጽ ስቕ መሪጸ ኣነ። ድሕሪ ሽዑ ተኻቲዕና፣ ኣነ እዚ ኢድ የብለይን፣ 15 ይፈልጥ፣ 16 ይፈልጥ፣ ኣነ ኣብዚ ኣሃዱ ዘሎ ከምዚ ኣይፈልጥን እየ ምስ በልኩ፣ ብዝኾነ ኢሎም ኢሎም ኣብ ድላዮም ከውዕሉኻ እንተደልዮም ዘይገብርዎ የብሎምን። ብዝኾነ ብብዙሕ ምስምሳት ኣብ ሓደ ኮንቴነር ዝፀዓነት ሓንቲ በጣሕ ፅዒኖም 84 ሰብ ዒራዒሮ ወሲዶምና ማለት እዩ። ዒራዒሮ? ዒራዒሮ ዝበሃል ቦታ ኣብዚ ከባቢ ሰባር ጎማ ዝርከብ ናብዚ ሮራ መንሳዕ ገፁ እዩ። ኣብዚ እዞም GTC ተኣሲሮምሉ ኣለዉ ዝበሃል ቦታ። ያ ይበሃል እዩ። ሽዑ ይረኣናዮምን ኣይፀንሑና ንዓና ኣብኡ ኣካል ጎዳጉዲ እንተነይሮም እንደ ግን ይበሃል። ዋ፣ ኣብኡ ወሲዶም እንታይ እሞ ክብለካ እየ፣ ዜግነትካ ዘፅልእ ብዙሓት ብማህረምቲ ይበኽዩ ነይሮም። ኤርትራዊ ምዃነይ የሕዝነኒ ዝብሉ ነይሮም። ብማህረምቲ ይቕንዘዉ። ማይሲ ካልእ ኣይብሉን እዮም። ትበኪ እንዲኻ ዋይ እግረይ ዋይ ርእሰይ ዋይ ሕቖይ ትብል ምስ ሃረሙኻ። ንሶም ግን ዋይ ኤርትራዊ ምዃነይ ዋይ ኣነ ቅርሱስ ኤርትራዊ ምዃነይ ጥራይ ይብሉ። ናይ መወዳእታ ቃንዛ እዩ እዚ። እግርኻ፣ ሕቖኻ፣ መሰንገለኻ ምስ ኣሕመመካ እታ ናይ መወዳእታ ትብላ እያ እዚኣ ማለት እዩ። ኣነስ ኤርትራዊ ምዃነይ ይብሉ። ሕጂ ኣብቲ ተዛረብ ትብል ደርፊ እውን ኣላ። ዜግነትካ ዘጽልእ መግረፍቲ ናይ መትከል ኣብዮት ዜግነትካ ዘጽልእ ትብል ኣላ። ሕጂ ካብቲ ኣብኡ ዝቕንዘው ዝነበሩ ቃል እየ ወሲደያ። ሕሰቦ፣ ዜግነትካ ክትጸልእ ሲ እቲ ዝኸፍአ እዩ። ኣቦኻ ክትጸልእ ትኽእል ስለ ዝሃርመካ፣ ሓውኻ ክትጸልእ ትኽእል ስለ ዝሃርመካ ወይ ገለ፣ ዜግነትካ ግን ኣይጽላእን እዩ። ብምሒር መግረፍቲ ግን ንዜግነቶም ይረግሙ ነይሮም ማለት እዩ። ካብዚኣ ሕጂ፣ ካብዚኣ ትኸፍእ የላን። ሓደ ሰብ ኢሉ ኢሉ ኣነ ኤርትራዊ እየ ይብል፣ ኣነ ሶማላዊ እየ ይብል፣ ኣነ ፍልስጤማዊ እየ ከማን ይብል። ወረ እታ ሃገር ዘይብላ ፍልስጤም፣ ምምሕዳር ፍልስጤም ትበሃል፣ ፍልስጤማውያን ኢና ይብሉ እዮም። ዓለም ከም ሃገር ዘይፈረመትላ። ንሕና ግን ብመስዋእቲ ኣሕዋትናን ወለድናን ዝረኸብናያ ሃገር ብመግረፍቲ ኣሕዋትና ከዓ ጸሊእናያ። ሕጂ ብጣዕሚ እዩ፣ ዋላ ሕጂ ከማን ምሽ ኣለካ ጸሊኤዮ። ድሕሪ ሽዑ ወረቐት ትመጽኣካ፣ ኣብዚኣ ፈርም ነዚ ኩሉ በደል ከም ዝገበርካዮ። ፈለማ ንኣቢ ነርና፣ ምስ ሓይልና ነርና፣ ቁሩብ ሓይሊ። ድሓር ግን ምስ መትና ምፈረምና። ግን ብኣምላኽ ድዩ ገለ ከይፈረምና ኣውፂኦም ናብ ትራክቢ ዝበሃል ቦታ ኣሎ ኣብ ኣስመራ ጎዳጉዲ። ናይ ጀነራል ሕሴን ድዩ ናይ ገለ ዝነበረ እዩ ይበሃል። እዋ፣ ትራክ B፣ ትራክ D፣ ትራክ F ገለ መለዋ። ኣብኡ ወሲዶምና። ካብኡ በዚ መገዲ ቁሸት። ካብኡ ነናብ ኣሃዱና ኬድና። ድሕሪ ሽዑ ንዕናይ ነብሲ ዓረብ ከተላመዲ ኢልና ናብ ሱዳን ኣቲና ማለት እዩ። ዝሕውል ብደገ የብለይ። ብሱዳን ጌርካ እውን ናብ ካልእ ዓለም ከም ዝኽየድ ኣይፈልጥን ነይረ። ምኽንያቱ ካብ ማልታ ተታሒዞም ደቂ ኣሃዱና መፂኦም። ሽግር ናይ ሊብያ ብጣዕሚ ሕማቕ እዩ። ላምባ የስትዩኻ ማይ ሓዊሶም ኢሎም ይነግሩና ነይሮም፣ እቶም ካብ ማልታ ዝተመለሱ። ሽዑ ነቲ መንገዲ እቲ በቶም ንሶም ዝገልፅዎ ዝነበሩ ጸሊእናዮም። ድሓር ብደገ ሓደ መዓልቲ 50 ዶላር ሰዲድልካ ዘይፈልጥ ዘመድሲ፣ ከምኡ ርእየ ኣይፈልጥን እየ ኣነ። ናይ ደገ ገንዘብ ጥዒመ ኣይፈልጥን እየ። ሕጂ መን እዩ ክፅውዓካ ኣብ ሱዳን ኮይኑ ትሓስብ? ከላስ ተቃወምቲ እንተረኺበ ክታኾስ እየ። ምኽንያቱ እታ ብረት ኣይመነኽዋን። ብኡ ገሊአን ተቃወምቲ ኣብ ሬድዮ ንሰምዕ ኢና፣ ገለገለ ዋላ ጃህድ ዝበሃሉ ከዓ ነይሮም፣ ፈንጂ ዝቐብሩ፣ ዋላ ምስኦም ክኸውን እየ። በቃ ስርዓት እዚ ዓረበይ ተላሚዶ ምስኦም ክኸውን እየ ኢለ ሱዳን ኣትየ። ኣብ ሱዳን ዓመትን ገለን ገይረ፣ ድሕሪ ሽዑ ብኣምላኽ ዓይኒ ከዓ ኣንቂሐ ማለት እዩ። ካብ ዓይኒ ውትህድርናስ ዓይኒ ሲቪል ኣንቂሐ ናብዛ ኤሮጳ ይመፅእ ይብለካ። እዋ፣ ሕራይ፣ ሓንቲ ተኣሽሙ ካብተን ዝጠቐስካየን ምልስ ክብል እየ። G15፣ ጉጅለ 15 ተባሂሎም ዝጥቀሱ ገዳይም ተጋደልትን ሚኒስትራት ነበርን። እዞም ብጾት እዚኦም ወይ እዞም ኣሕዋት እዚኦም ወይ እዞም ኣያታት እዚኦም ወይ እዞም ኣቦታት እዚኦም ክንብሎም፣ I wish ብህይወት ሃልዮም እታ ዘእሰረቶም ወይ እታ እንታይ እዮም ገይሮም ተመሊሶም ክገልጹልና ሓንቲ መዓልቲ። ኮይኑ ግን እስኪ ሓንሳብ ናይ መን እያ? ናተይ ኣኽራር እያ። ኦኬ፣ ሕራይ፣ ተመሊሶም መፂኦም ሓደ መዓልቲ ክገልጹልና። ኣብዚኣ ግን ዘርእሰናይ፣ ኣነ ኣብ ናይ G15 ማእሰርቲ ወይ ናይ ጉጅለ 15 ማእሰርቲ ሓንቲ ነገር ኣላ ትሕመኒ። ንሳ ድማ እንታይ እያ? እዞም ሰባት እዚኦም ስጋብ ሕጂ ኣብ ቤት ፍርዲ ዘይምቕራቦም፣ ስጋብ ሕጂ ናብ ቤት ፍርዲ ቀሪቦም ፍርዶም ዘይምቕባሎም ተሕዝነኒ። እቲ ንማእሰርቲ ንዖም ዘጋጠሞም ግን ከም ሰብ እንታይ ይብል፣ ሓደ ሓደ ግዜ ብዙሓት ሰባት ክእሰሩ ከለዉ፣ ክጭፍጨፉ ከለዉ፣ ቢትወደድ ኣብርሃ ካብ መጀመርቱ ምስ ኣሰረ እውን መጋድልቱ ክነሶም ኣይሓተቱሉን። ስለዚ እዞም ሰባት እዚኦም ናይዚኦም ማእሰርቲ ንዓኻ እውን ለኪሙካ፣ ናቶም ኢኻ ተባሂልካ ናቱ ግዳይ ኮንካ። እስኪ ከመይ ትሪኦ ናይ እዞም ገዳይም ተጋደልቲ፣ ጀጋኑ ብጾት ወይ ንበሎም ማለት ተጋደልቲ ሚኒስትራት ዝነበሩ እንታይ እስኪ ናቶም እንታይ ከመይ ትገልጾ ንማእሰርቶም? ኣነ ሕጂ እንታይ ድዩ ዘይዓቕምኻ ምሽካም እንድዩ። ንሕና ሲ ምስ 15 ኣይኮናን ክንራኸብ ሲ ምስ በራሕ ብርጌድ ተራኺብና ኣይንፈልጥን ኢና። እቲ ዘሎ እቲ ናቶም ሽጣራ ወይ ሲስተም ሲ ን15 ኣይንፈልጦምን ኢና። ኣነ ግን ብመን እየ ፈሊጠዮም? ምናልባት ደኣ ሽሙ ክዕቅበሉ ኣብ ሽወደን ኣሎ። እንታይ ኢሉ ተዛሪቡ እቲ ኣኼባ? ይቀተሉን ገለን ምስ በዝሐ ሓፍ ኢሉ የብሉን፣ ረቂቕ እዩ እቲ ወዲ። ደሓን ፍቓደኛ ዲኻ ሽምካን ኣድራሻኻን ክህቦም ሓደ መዓልቲ ኢንተርቪው ክገብሩልካ ክብሎም እየ ክብሎ እየ። ሕጂ ይኣኽ ኢልዎም። ሓይለኣብ ኢሳቕ እዩ ዝበሃል መራሒ ክፍለ ሰራዊትና ነቲ ዝመርሖ ዝነበረ። ይኣኽ ወዲ ኢሳቕ ኢልዎም። ትማሊ ብዞም ሓለፍቲ እዚኦም እንዳሰገድካ መፂኻስ ሕጂ ንገሊኦም ብኣዝማ ዝተበላሸው ዕንቅፋት ሜዳ ኣፋውስ ውድብ ንዕኦም ኣፋውስ ከምፅእ ቁጠብኡ ዝዓኑ ዝነበረ ትብሎ፣ ንገሊኦም ተማሪኾም ዝነበሩ ትብሎም፣ ንገሊኦም ዘይሽሞም ትብሎም ዘለኻ። እንታይ ኮንካ ሚኒስተር ኣይኮነን እዮም እዚኦም ከምኡ ዘይትብል? ንሓደ ዝኣምነሉ ዝነበረ ሰብ ኣብ ምፅላሙ እንድሕር በፂሑ ካልእ ዕላማ ዘለዎ እዩ። ንሕና ከዓ ንዕኦም ኢና ንኣምን። ቅተልዎም ኣይትቕተልዎም እምነት ኣብ ልበይ፣ ኣነ ብወገነይ እምነቶም ኣብ ልበይ እዩ። እምነት ናቶም ኣብ ልበይ እዩ። እዚኦም ቁኑዓት እዮም ኢሎም ብሚኒስተራትን ብገለን ዝሰርሑ ዝነበሩ ቁኑዓት እዮም። እዚ ትብልዎ ዘለኹም ዘረባ ናበይ ገፅኩም ክትከዱ ደሊኹም ከም ዘለኹም በሪህለይ ኣሎ ኣነ ኢልዎም። ኣይሓደረን ሸዓ። እንታይ ከም ትገብሩኒ ከዓ እፈልጥ እየ። ግን ሓቂ ተዛሪበ ኣነ ኣብ ልበይ ዘሎ ዝተኣጎደ ሓዊ ኣንፊሰ ዝገብሩ ግበሩኒ ኢልዎም ንፅባሒታ። ሽዑ ድላይካ ተዛሪብካ ወርሒ ሰሙን የፅንሑኻ እዮም ነይሮም። ነገር ስጋብ ኣብ ድላይ ዝበፅሕ እምበር ድሓር ኩላ እታ ትዛረብ ዝነበረስ ቀሪሞማ እዮም፣ እንዳቀረሙ ጥፊኦማ እዮም። ንሱ ግን ንፅባሒታ ሓሙስ መዓልቲ እያ ነይራ፣ ኣብ ሓሸንኪት ዝበሃል ጥቓ ሃይኮታ እዩ ነይሩ እቲ ኣኼባ። ንሱ ንፅባሒታ ተሰነይ ገይሩ ሱዳን ኣትዩ። ኣብ ሱዳን 2 ዓመት ፀኒሑ፣ ብዙሕ ከማን ፈቲኖም ነይሮም ክጨውይዎ ግን ኣይሰለጦምን። ሽወደን ኣትዩ። ሕጂ እቲ ንሱ ዝተዛረቦ ኣብቲ ሽዑ ኣብ ቅድሚኦም እኹል እዩ። እሱ እቲ ሰራዊት የንጨብጭብ፣ ገለ እውን ኣይመለሱሉን ከማን ሽዑ ሓቂ ንሱ እዩ። ሕጂ እዞም ሚኒስተራት እዚኦም ኣነ ብወገነይ ሓቂ ስለ ዝተዛረቡ ንእሳያስ ከዓ ሓቂ መርዞን ሕማም መርዞን እያ። ስለዚ ሓቂ ስለ ዝተዛረቡ ኣብ ሜዳ ዝገበሮ ጉድ ክነግሩለ እዮም ካብ ምባል ክቕድሞም ኣለኒ ካብ ምባል እዩ እምበር እቲ ናቶም ምኽኒት ኤርትራ ክሸጥዋ ደልዮም ክንደይ ሚልዮን ካብ መለስ ተቐቢሎም እንድዩ። ስለዚ ንኤርትራስ ንሶም ኣይኮነንሲ ኣብ ኢትዮጵያ ተወሊዱ ኣብ ኢትዮጵያ ዝዓበየ ከማን ንኤርትራ ክሸጣ ኣይሓልሞን እዩ። ኤርትራውስ ዓዲ እዩ ዘፍቅር ኣብ ዝሃለወ ሃልዩ። ስለዚ እዚ ዘይሕሰብ እዩ። ካልእ እኳ እንተዝደልዩ እምበር ክንዲ ህግደፍ ዝኾነ ነዚ ምኽኒት እዚ ምቕራቦም ሲ ናይ መወዳእታ ስለ ዝበፅሖም እዩ። ህግደፍስ ናይ ሓሶትን ናይ ምኽኒትን ሰባት እንድዮም። እዚ ግን ኣብኦም ምስ በፅሑ እቲ ሓቂ ናቶም ስለ ዝበርትዐ መመኽነይታ ስኢኖም ንኤርትራ ክሸጥዋ ደልዮም። ስጋብ ሕጂ ገለ እንተልካ ወያነ ይብሉኻ፣ ገለ እንተልካ ወያነ፣ ገለ እንተልካ ወያነ። ኣብ ዝኾንካ ኹን ዓዲ ዋላ ኣብ ውሽጢ ኣስመራ ተወሊዱ ዝዓበየ ወዲ ኣስመራ ድሕሪ ንህግደፍ ተቃዊሞም ወያነ ይብሎ። ትግራዋይ እዩ ኣውፅእ የብሎ ቀልጢፎም ዜግነቱ ሕድግ ቢሎም ንትግራይ ስድድ የብሎ። ካልእ እኮ ይብልዎን እዮም፣ ሱዳናዊ ከይብልዎ። ዋላ ሓደ ሕዳር ተቃዊሙ ወያነ ይብልዎ፣ ዋላ ነቲ ሕዳር እኮ እዮም። ሕዳሩ ኢትዮጵያ ውስጥ የለን። ወያነ ይብልዎ። ሕጂ ከምኡ ዝብል ሕማም ሓዲርዎም። እቲ ዝገርመካ ሸሪፎ ድዩ ሃገሩ ክሸይጥ፣ ድሩዕ ድዩ ሃገሩ ክሸይጥ፣ ዑቕበ ኣብርሃ ድዩ ሃገሩ ክሸይጥ? I don't know, unbelievable ማለት ምሽ ኣለካ። ከምኡ እንዳሰምዐ እቲ ሰራዊት እውን ኣነ ንገዛ ርእሰይ ኣይነበርኩን ኣብታ ግዜ። ከምኡ እንዳሰምዐ እቲ ሰራዊት ስቕ ኢሉ ርእይዎም እንዳተኣስሩ፣ ስቕ ኢሉ ርእይዎ ንኢሳያስ እዚ ኩሉ ንክገብር ንክዕንድር ግን ነጊርዎ ይኣስር ከም ዘሎ ይገብር ከም ዘሎ። ብዝኾነ ደሓን ክንሰግራ ኢና እዚኣ ኣብ ካልእ ኣጀንዳ ኣልዒልና ክንዛረብ። እስኻ ስነ ጥበባዊ እንዲኻ፣ ኣብቲ ናይ ስነ ጥበባዊ ክንኣቱ ኢና። ሕጂ እስኪ ነዚኦም ትኸውን ባዕልኻ ብኽራርካ ገለ ትብሎ ዜማ እንድሕር ኣለካ ዘርእሰናይ ክትጋብዘና ናባኻ ገድፋ። ኣነ ኣይወዳእኩዋን፣ ኣብ ካሴት እንድያ ክትመፅእ። ግን ፍንጭ ንእሽተይ ከስምዓኩም። ትማሊ ናብቲ ርሱን ግጥም ነብሰን ዘይበበቑ፣ ትማሊ ናብቲ ሕሱም እዋን ነብሰን ዘይበቐቑ፣ ሎሚ ኸመይ ገይሮም እዮም ሃገር ዝዋገዩ? በዓል ምስሉይ ዕላማ ካልእ ዘይተመኽርዩ፣ ንእስነቶም ወፍዮም ጀጋኑ ሃገር ዘውሓሱ ናብ ጉድጓድ ተብልዩ። ናቶምን ዘይናቶምን ሽሞምን ዘይሽሞምን ካብ ትህቡ፣ ነቲ ቅዱስ ዕላምኦም ግዳይ ዘይተቃልቡ። ንእስነቶም ወፍዮም ትማሊ ዓቐብ ዘደየቡ። ጸሓዮምን ጸሓይ ህዝቦምን ተዕርቡ። ግደፉ፣ ግደፉ፣ ሕሰቡ። ኦኬ፣ ሕጂ ኣብ ምርጻእ ስለ ዘለና። የቐንየልና ዘርእሰናይ፣ የቐንየልና ዘርእሰናይ ግርማይ። እሞ ሕቶታትና ንቀጽል ኢና። ሕቶ ዘይኮነ እኳ ዕላል እዩ ዘሎ ምሳና። ብጣዕሚ ዕድለኛ እዩ እዚ ህዝቢ፣ ከማኹም፣ ከማኻን ንስኻን ከማኻ ዝኣመሰሉን ስነ ጥበበኛታት፣ ከምኡ እውን ታሪኽ ኣብ ርእስኻ ሒዝካ ኣለኻ ከም ሓንቲ ኮምፒተር፣ ዕለትን መዓልትን እንዳዘከርካ ትዛረብ ሰብ ከየድነቕኩኻ ሓሊፍ ኣይደልን። ሕራይ፣ ካብ መዓልታት ሓንቲ መዓልቲ፣ ካብተን ዝጠቐስካየን ኣብ ማእኸል ዘረባኻ ማለት እዩ፣ ንሱዳን ኣቲኻ ሓንቲ እንተኣሽም ዘይብልካ፣ ማት ካብ ደገ እውን ሰርቪስ መፂኡ ናይ ደገ ገንዘብ ንሪኦ ይፈልጥ እየ ኢልካ። ሱዳን ኣቲኻስ እንታይ ጌርካ? ሱዳን ኣቲኻስ እንታይ ጌርካ? ብኸመይ ክትነባበር ፈቲንካ? ህይወትካ ብኸመይ ክትመርሓ ፈቲንካ? ዓንተቦ የዕልሎ ነይረ። ብዝኾነ ግን ደሓን ክስታይ ከይኮነና፣ ሱዳን ምስ ኣተና ወሸሪፈ ኣቲና፣ ካብ ወሸሪፈ ኢንተርቪው ጌርና ናብ 26፣ ካብ 26 ሓደ ሓወበይ ነይሩ ኣሎ፣ ገንዘብ ሰዲድለይ ናብ ካርቱም መእተዊ፣ ካርቱም ኣትየ። ካርቱም ገፋሕ እያ፣ ትፈልጣ ትኸውን። እዋ፣ እዋ። ሓያል እያ። ብዝኾነ ብዙሕ ሽግር ኣሕሊፍና። ድሕሪ ሽዑ ግን ሰብ ኣበይ ይፈልጦ ኣይበሃልን እዩ። ጽቡቕ ትገብር እንተኾይንካ ኸዓ ጽቡቕ በጋጣሚ ኢኻ ትገብሮ። ንእሽተይ ከዕለካ እየ። ሆስፒታል ናይ ባሮንቲ ክትስራሕ ከላ ሓደ ክኢላ ናይ ሊብናን ትካል ነይሩ፣ ቸባትኮ ዝበሃል። ኦኬ። ከምዚ ናይ ኣየር ኮንዲሽን እዩ ዝስራሕ። ሕጂ እቲ ወዲ ብጣዕሚ ንፉዕ እዩ፣ ክቡር እዩ፣ ብዙሕ እዩ ዝኽፈል ከዓ። ማለት ብዶላር 1200 ይኽፈል ነይሩ ይብሉና ሽዑ። ሕጂ ሓደ መዓልቲ ምሸት ተደሪርና ድሕሪ ድራር ኣብ ብሪማ ካንትሪ ዝበሃል ኣኼባ ገይሩ ተኣሃዱና። እዞም ኣብዛ ሆስፒታል ዝሰርሑ ዘለዉ ሲቪል ሰዓት 5 ጽባሕ ግፋ ክንገብር ኢና ኢሎምና። ሆስፒታል እዮም እኮ ዝሰርሑ፣ ገሊኦም ነዳቆ፣ ገሊኦም ለማጾ፣ ገሊኦም በብሞይኦም። ንዕኦም ኢና ክንገፍፍ ሕጂ። እታ ሆስፒታል ሽዑ ብመን እያ ክትስራሕ? ድሒርና ክንመጾ ኢና። ሕጂ ሓደ ካብኦም እቲ ቴክኒሻን ከምኡ ዓይነት ኣብ ኤርትራ የለን፣ ኣብ ሱዳን ኣሎ ብዙሕ። ብቱቦታቲ ከምዚ እቲ ኣየር ኮንዲሽን በቃ ዝሰርሖ ሰብ የለን። ኣነ ከምኡ ክስራሕ ርእየ ኣይፈልጥን እየ። ቧዕ ኢለ ምሸት ኣነ ኣደንጊጻኒ እታ ሆስፒታል። ምኽንያቱ ንሕና ኢና ክንሰርሓ፣ ብክሻር ኢና ክንጥፍዓ፣ ዋላ ብምንታይ ሰራዊት እዩ ክዋፈራ ነው። ሞያውያን ተገፊፎም ወተሃደራት ኢና ክንኣትዋ ማለት እዩ። ደሓር ነቲ ወዲ ምሸት ምስ ከድና ሮንዳ ከዓ ንኸይድ ኢና በብጋንታ በብጋንታ ኣብቲ ከተማ። ያ ኢገለ ኢለዮ። ሕጂ ደሓን ሽሙ ኢገለ ኢለዮ። ጽባሕ ከይትወፍር ጽባሕ ኢለዮ። ጽባሕ እንተሓሊፋ ከዓ ክቕኒ እዩ። እንተሓሚምካ ይሂ ኢሉኒ፣ ነጊረካ ኣለኹ ኢለዮ። ቻው ብሩኽ ለይቲ ኢለዮ ከይደ ማለት እዩ። እዚኣ ጥራይ ደርበየሉ፣ ጽባሕ ከይትወፍር ይሂ ነጊረካ ኣለኹ። ከይዱ ኣይወፈረን። ከምታ ዝተኣዘዝናያ ሰዓት 7 ሰራሕተኛታት ወፊሮም ኮምብላሴንኦም ቅይሪር ምስ በሉ ዶ በላ ዘለኻዮ ኮይኑ። እንታይ ተረኺቡ? ንብረት ተሰሪቑ ድዩ ይብሉና። እንዴ ጥራይ በዚ ተጸጋዕ። ኣንስቲ ዘለዋ ኩሎም ድሕሪ ሽዑ ኩላ ከይዳ እታ ርግ ዝበለትን ኣንስትን ተመሊሰን ኣወዳት ኩሎም ሳዋ ድዮም ዋላ ናብ ካልኦም ተገፊፎም ከይዶም። ሽዑ ንሱ ድሕሪ ፅባሕ መፅዩ። ምክንያቱ ሓሊፋ እያ። ድሕሪ ፅባሕ መፅዩ ኩላ ሰብ ሓንሒና ሃሉ ኣበይ ነይሩ ኣበይ ነይሩ ንባዕለይ ኣነ ኣበይ ነይሩ እየ ዝብል ምስቶም ኣበይ ነይሩ ዝብሉ። ኣበይ ደኣ ተሪፉና እዚ ደኣ ገለ እየ ዝብል ነው። ቀፂሉ ስራሕ እታ ስራሕ ቀፂላ እታ ሆስፒታል ውስጥ ጋፍ ሕጂ እውን ትሰርሕ ኣላ በቲ ንሱ ዘፍረዮ። ድሕሪ ሽዑ ሱዳን ከይዱ። ሱዳን ምስ ከደ ኣብ ካርቱም ካስቴሎ ዝበሃል ቦታ ኣብ ሓደ እንዳ ሻሂ ንራኸብ። ኣበይ ይፈልጠካ ይብለኒ። ኣነ እምበር ኣበይ ይፈልጠካ? ንስኻ ዘርኢት ትበሃል ባሮንቱ ዝነበረት ኣሃዱ ናይ ኢገለ ኢገለ እንዲኻ? እወ። ከመይ ኣለኻ? ፅቡቕ። እንታይ ደሊኻ ዳ መፂኻ? ናይ ደሓን? ናይ ደሓን? በዓል ንስኻ ከይተረፈ ገዲፍኩማ እዛ ሃገር? እንታይ እሞ ክንገብር ኢልካ ሽዑ ትቕየር ኢኻ። ኣንበሳ ነርካ ትቕየር። ወ ደሓን ኢና መቸም ገለ ኢለ። ዋ እሞ ሕጂ በይ ኣለኻ ኣለኒ። ኣብ ከምዚ ቦታ ከምዚ ቦታ ኣለኹ። ዋ ቴሌፎን እንተለካ ሃበኒ። ቴሌፎን ናይቶም ዝነበርክዎም ገዛ ቤተሰብ ናይ ሂበዮም ብኣ ደዊሉ ይረኽበኒ። ስቤዛ ሒዙ ገዛ መፂኡ ርእዩኒ። በቃ መምፅኤ ኣይትሰከፍ ኣነ ሃዲመ እየ መፂአ ኢለዮ። ሰብ ክወስድ ዝመፃእኹ ይመሲልዎ ነው። እሞ ናይ ምኻድ ተስፋ እንተዘይብልካ ስራሕ ከስርሓካ ብለኒ። ሰልዲ ዝኽፈሎ ስራሕ? እወ። ዋይ፣ ሕራይ። ብክንደይ ክትሰርሕ ትደሊ? እወ፣ ጥራይ ብዝኾነ ዋላ ብኸብደይ። ጸጊማህኒ እንድያ ዘላ። ኦኬ፣ ኢለ ወሲዱኒ፣ እንታይ ትኽእል ኢልኒ፣ ኣነ ምልሓም ሓፃውን እኽእል እየ ኢለዮ። ምክንያቱ ሞያ እዩ። ስለዚ ኢለዮ፣ ኣብታ እንዳ ምልሓም ኣእትዩኒ፣ ሰብ ገይሩኒ ማለት እዩ። ሰሪሐ፣ ናብቲ ናቱ ሞያ ዝሰርሖ፣ ከምቲ ናቱ ናይ ኤር ኮንዲሽን እውን ቀፂለ፣ ፅቡቕ ሰሪሐ ማለት እዩ። ሰሪሐ፣ ከላስ፣ ካብ መሐወሊ፣ መደወሊ ቤተሰብ መድለይ ባ 20 ርእየልና፣ ኣሊፌን ርእየልና ዝነበረ፣ ናብ ባዕልና ርእስና ምኽኣል ኣእቲና፣ ደሓን ይእቶ፣ ጀማ ንዝክሮ ኣለና። እወ፣ እታ ዝበለጸት ህያብ እያ። እታ ዝበለጸት ህያብ እያ። ክገርመካ፣ ሰባት መብዛሕትኡ ግዜ ሲ፣ ኣንሕና ከም ህዝቢ ዋላ ኣብ ካልኦት ኣህዛብ እንተ ደኣ ርኢኻዮ፣ ንሰብ ኣክንዲ ወይ መምሃሪኡ ዝኸፍልሉ ወይ ገለ ነገር እሱ ክምዕብለሉ ዝኽእል ሓደ ነገር ኣክንዲ ዝገብሩ፣ ንኸይመውት ቀለብ ወርሓዊ ወይ ድማ መዓልታዊ ይህቦ፣ ወይ ድማ ሓደ መጽእ እሞ ኣንታ ከምዚ ከም ሽግር ኣለኒ፣ ኣክንዲ ንዑ ዝኸውን ገለ ነገር ትህቦ፣ ማለት ከምዚ ሕጂ እሱ ዝገበሮ፣ ንዓኻስ እንታይ ክእለትካ ክትሰርሕ ትደሊ፣ ናብ ስራሕ ወሲዱካ። ንሸዓ ዘይኮነስ ንኩሉ ግዜ ፈቲሑልካ። ናይ ብሓቂ፣ ዋ፣ ብሽመይ ብሽም ተኸታተልቲ ቲቪ ስመርን ኣመስግነልካ ኣለኹ ሎማ። እወ፣ ኣመስግነለይ ኢለ። ኣራይ፣ ኣብ ዕላልካ ሲ ሓንቲ እንታይ ኢልካ ነርካ? ካብ ማልታ ዝተመለሱ የሕዋትሲ ላምባ ምስ ማይ ሓዊሶም የስትዩ ካብ ሊብያ ኢሎም ኢልካዮም። ኣብ ኤርትራ ምስ ተመለሱ ኸ እንታይ ይሰትዩ ነይሮም? ወይ እንታይ፣ ከመይ ተቐቢልዎም እቲ መንግስቲ ማለት እየ ብሓፂሩ ክርዳእኒ መታን። ምስ ተመለሱ፣ ኣስመራ ድዮም ዓሊቦም እንድዒ፣ መቸም ኣብቲ ኣሃዱ እንድዮም መፂኦምና፣ ካብቲ ዝረኣናዮ ክንዛረብ ደሓን። መፂኦምና ኣብ ኣኼባ ናይ ክፍለ ሰራዊት እዮም መፂኦምና፣ ኣብ ገርሰት ዝበሃል ቦታ፣ ገርሰት ዝበሃል ኣሎ ጥቓ ጓል ልጅ። ኣብኡ መፂኦም፣ ክልተ ሰብ እዮም። ድሕሪ ከማን ኣይደንጎይን። በዓል፣ ያ፣ እቲ ሽም እንዲ ዘሰክፈካ። ብዝኾነ፣ በዓል ኣውፃእና ዝበሃሉ እዮም። ሕጂ እዚኦም ትርእይዎም ዘለኹም ሓፈል ኢገለን ኢገለን ኢሎሞም ሓፊሎም፣ እዞም ትርእይዎም ዘለኹም ብሱዳን ገይሮም ናብ ማልታ፣ ናብ ሊብያ፣ ናብ ማልታ፣ ካብ ማልታ ከዓ መንግስቲ ማልታ ጠሪዝዎም ናብ ዓዶም ተመሊሶም። እቲ ጉዕዞ እስከ ነቲ ሰራዊት ንገርዎ ኢሎም፣ ካባና፣ ካብቲ ኣሃዱኦም ብግስ ኢሎም ፍርቂ ሰዓት ምስ ተበገሱ ካብኡ ትሒዞም እዮም ሽግር ዘዕልሉኻ። ሱዳን ኣትዮም ግፍዒ ከም ዝረኸቡ፣ ኣብ ሊብያ ዘስካሕክሕ ግፍዒ ከም ዘሕለፉ፣ ብፍላይ ኣብ መንገዲ ሊብያ 3 ወርሒ ጌርና ገለ እዮም ኢሎምና ሽዑ። ሕጂ ሓቆም እዩ ክኸውን ይኽእል፣ እቲ ሽዑ ግዜ ፋልማዮም ስለ ዝነበረ፣ 2002 ስለ ዝኸዱ እሶም ሓቆም ክኸውን። ንሕና ብ2 ሰሙን ኣቲናዮ ሓስዮም ክንብል ኣይንኽእል ኢና። ንሕና መንገዲ ምስ ፀረየ ኢና መፂና። ከምዚ ይገብሩኻ ሊብያውያን ኣብ ሰሃራ፣ መካይን ሽከላ ገዲፎምኻ ከዱ፣ ገለ ገለ ብዙሕ ኢሎምና፣ ብዙሕ ሰብ ይጠፍእ ዘሎ ገለ ኢሎምና። መቸም ኣይደንጎይን፣ ድሕሪ እቲ ሓደስ ሽዑ ኣብ ሳልሳይ መዓልቲ ድዩ ራብዓይ መዓልቲ እዩ ጠፊኡ ሱዳን ኣትዩ ማለት እዩ። እቲ ሓደ እዩ ከማን ቁሩብ ፀኒሑ፣ ሓደ ዓመት ሓኪሙ እምበር እቲ ሓደ ሽዑ እዩ ተመሊሱ። ሕጂ ነቲ መንገዲ ብዘስካሕክሕ ገሊፆምልና። እቲ ሰብ እውን ኣነ ንባዕለይ ደጊፈዮ። ንምንታይ ዓድኹም ገዲፍኩም ትኸዱ? ንምንታይ ዓድና ዘይነብል ዘይንሃንፅ? ጌና ውዕል ዶባት፣ ኮሚሽን ዶብ ዘይተፃረየ፣ ዶብና ዘይነውሕስ፣ ዶብና ዘይነፈርም ገለመለ ኢልና ርእይቶ ሂብና። ኣብቲ ሽዑ ግዜ ከምኡ እዩ ዝመስለና ነይሩ። ዘይመሰለና እውን ስቕ ኢኻ ክትብል ወይ ስቕ ክትብል ኣለካ ወይ ከዓ ናቶም ደገፍ ክትዛረብ ኣለካ። ሕጂ ንሕና ሽዑ ከምኡ ይመስለና ስለ ዝነበረ ደገፍ ናህና ገሊፅና ማለት እዩ። ብከምዚ ገሊፆሞ ነቲ መንገዲ ክብለካ እኽእል። ኦኬ፣ ሕራይ ዘርእሰናይ ሓወይ። ኦኬ፣ ሱዳን ብከምዚ ኣሕሊፍካያ፣ ኣብ ውሽጢ 2 ሰሙን እግሪ መገድኻ ገሊፅካዮ ሊብያ ኣቲኻ። ኣብ ሊብያ ክንደይ ዝኸውን ግዜ ፀኒሕካ ዘርእሰናይ? ኣብ ሊብያ 2 ሰሙን እየ ገይረ። ሊብያ ይፈልጣ እየ። ዕድለኛ ኢኻ ንስኻ። እወ፣ ዕድለኛ እየ። ምክንያቱ ኣይነበረንን ሰልዲ። በቃ ነቲ ዘስግር ናብ ባሕሪ ዘእቱ በቃ እትወኒ ኢለ። ጀው ሕማቕ ኣሎ። ኖ፣ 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 ኖ። ንዓይ ኣበይ ተዋፅኣኒ ኢለ ጥራይ ውስደደኒ። ምክንያቱ ክጎድላኒ እየን፣ ክበልዐን እየ፣ ዘን ሰልዲ ከጓድለለኒ እየ፣ ክበልዐን እየ። ድሓር ኣነ ረዳት የብለይን ኢለ። ስለዚ ወይ ናብታ ባሕረይ ወይ ከዓ እምበር ኣነ ኣብ መሬት ሰብ የብለይን። ኣብ በቃ ምስ ዘይብሎም እየ ኣትየ። ምስ ቅድሚ ሕጂ ዝተበልዑ ሊብያዊ ነይሩ ዓሊ ብልዎ፣ ቅድሚ ሕጂ ዝተበልዑ ነይሮም፣ ሓንሳብ ከዓ ከፈትነኩም እየ ኢልዎም። ከላስ ንዓበል ምስዚኦም እቶ፣ ዝተበልዑ እዮም እዚኦም እቶ ኢሉኒ። ወርሒ 10 ዕለት 27 ኢና ባሕሪ ኣቲና። በቃ ድሕረና ኣይኣተወን። ንሕና ኣብ ሕማቕ ግዜ ኢና ኣቲና። 5 ሰዓት ምስ ከድና ኢና ረዳት ሓቲትና ነው። ነዳዲ ናይ ሊብያ ከይወዳእና ከለናስ ናብ ጥልያን ምድዋል ጀሚርና። እንጂ እቲ ማእከላይ ባሕሪ ምስ በጻሕና ገለመለ ብዙሕ ጸገም እዩ። ክንደይ ኢኻ እሞ ክትብሎ? እዚ ምስ ሓለፈ ክትዝክሮ ጥዑም እዩ። ኩሉ መምስ ሓለፈ። ኣነ እውን ሓደ መዓልቲ ከዕልለካ እየ ናተይ ከመይ ኢና መፂና፣ እንታይ ከመይ ሓሊፈ። ብዝኾነ ሕራይ ዘርእሰናይ ሓወይ፣ ድሕሪኡ ንጢልያን እዩ፣ ድሕሪኡ እውን ናብ ስዊዝ መስለኒ። ዘርእሰናይ ሕጂ ኣብ ስዊዝ ኣቦ ስድራን በዓል ሓዳርን ኢኻ መስለኒ እንተዘይተጋግየ። እስኪ ከመይ ትነብር? ከመይ ኣሎ ናብራ ስዊዝ፣ ናብራ ስደት ከመይ ትገልጾ? እወ፣ ሕጂ እዚኣ ዘይትእመን ዘረባ እንድያ። ሕማቕ ኣለኹ እንተኢለካ ብዙሓት ሰብ ኣይድግፍዋን እዮም። ሕጂ ኣነ ኣብ ስዊዝ ሕማቕ፣ ብጣዕሚ ሕማቕ ይነብር። ዝብላዕ ኣሎ መሊኡ፣ መደቀሲ ኣሎ ጽቡቕ፣ ግን ባህልኻ ዘይብሉ፣ ዓድኻ ዘይብሉ፣ ከምቲ በዓል ኣቦ ስነ ጥበብ ዝኾነ ራህራህ የማነ ባርያ ኣይመርጽ ኣይምረጽ፣ ርእይቶ ኣይህብ ዝበሎ፣ ንሕና ከምኡ ኢና። ኣይንመርጽ ኣይንምረጽ፣ ኣብ ዓዲ ማትና ብዝበሉና ንኸይድ ንምለስ እምበር ብናህና ኣተሓሳስባን ብናህና ፕሮግራምን ዘይንኸይድ፣ ህዝብና በቲ ማዕዶ ኮይኑ እንዳተሳቀየ ወርሒ ወርሒ ዘዝሞተ ሓውና ቤተሰብና ተተነጊርና ክንበኪ፣ ብጣዕሚ ሕማቕ። ስድራኻ ኣሪጎም ኣብዛ ዘለውዋ ሰዓት ውላድ ኮንካ ዘይትናብዮም፣ ብቴሌፎን ሓንሳብ ኮኔክሽን የለ፣ ሓንሳብ ገለ የለ፣ ንሶም ከማርሩ፣ ንስኻ ኮኔክሽን ኣብዩካ ከተማርር። ሰብ ብኸብዲ ጥራይ ኣይኮነን ዝነብር፣ ብጸጋ ይነብር፣ ብምርኣይ ይነብር። እንዳጠመኻ ተሓጒስካ ትነብረሉ ጥዑም እዩ። ዝተፈላለየ ፍሩታታት እንዳበላዕኻ፣ ዝተፈላለየ መግብታት በሊዕኻ ግን እቲ ከስዕኻ ኣይቅበሎን፣ እቲ ዓይንኻ ኣይቅበሎን፣ እቲ ስምዒትካ እውን ኣየመስግንን እዩ። ሕጂ እንታይ እሞ ክብለካ? ያ፣ ጽቡቕ ኣለኻ ዘርእሰናይ ሓወይ። ኣብ ኩሉ 100 ካብ 100 ይረዳዳእ ምሳኻ። ሓንቲ እታ ካባኻ ቁሩብ ፍልይ ተብለኒ እንታይ እያ? እዛ ኣይመርጽ ኣይምረጽ እትብል፣ ከም ኤርትራውያን ስደተኛታት ኣብ ኤውሮፓን ኣሜሪካን ዌስት ብሓፈሽኡ ንነብር፣ ኦፍ ኮርስ ናተይ ኢልካ እንተ ደኣ ሒዝካዮ፣ ኣብቲ ላይን እንተ ደኣ ኣቲኻ ክትመርጽ ክትምረጽ ትኽእል ኢኻ፣ ስጋብ ትደልዮ ደረጃ ክትበጽሕ ትኽእል ኢኻ። ሓደ ኤግዛምፕል ናቱ ሓውና ኣርሃ ሓምድናካ ኣብዚ ኣብ ሽወደን ፓርላማ ኣትዩ ኣሎ ብጻዕሩ ማለት እዩ። እንተ ደኣ ጽዒርካ ኣብ ኤውሮጳ ኩሉ ክርከብ ይኽእል እዩ። እቲ ካልእ ግን ሙሉእ ብሙሉእ ምሳኻ ኣረዳድኣ እንታይ እዩ? ስድራኻ፣ ኣሕና ከምቲ ዓንተወይ ኣቐድም ኣቢልና ነዕልል ነርና፣ መኣዲ ስድራ ቤት ትናፍቖ፣ መኣዲ ወለዲ ትናፍቖ። ተረዲእካ? ምስ መኣዲ ስድራኻ ኮፍ ኢልካ፣ እስኪ ናይ ደርሆ ኣዕልለና። ደርሆ ከመይ እያ ኣብ መኣዲ እንታይ ክብረት ነይርዋ ኣብ ዓድና? እስኪ ኺድ ናብኣ ክገርመካ። ሓንቲ መሰረታዊት ነጥቢ እያ። ናይ ደርሆ ከዕልለካ፣ ደርሆ 12 ኣካላት ኣለዋ። እወ። መንፈር፣ ሰለፍ፣ ፈረሰኛ፣ ጎሎ፣ ጭንጭራ፣ ገለ ገለ ዝበሃል። እወ። ክሳድ ገለ። ሕጂ ያ ወለድና ኣዴታትና ደርሆ ኣይኮነን ሰሪሐን፣ ሽሮ እንተሰሪሐን ሰብኣይ ስጋብ ዝኣቱ ጥሩም ክብላ የምስያ። እወ። ሕጂ ንሕና ከዓ ብዙሓት ስድራ ኢና ዓቢና፣ ትሽዓተ ሸሞንተ ጎበዝ ኢና ዓቢና። ዳርጋ ንበስመኣም ተመስገን ቀዲማታ ኢኻ ትብላ። ሕጂ ኣብቲ ፍሉይነት ኣብቲ ካልእ ሽሮ ወላ ማይ በርበረ ክስራሕ ከሎ ደሓን እዩ፣ ጨርባዕ ጨርባዕ ኣቢልካ ከም ሻሙ ኢኻ ትብል። ኣብታ ደርሆ ግን ፍሉይነት ኣለዋ። እወ። እታ ደርሆ ትቕረብ፣ ጸብሒ ትበልዕ፣ ኣቦኻን ኣዴኻን በይኖም፣ እቶም ቆልዑ በይንኻ፣ ክልተ መኣዲ ኢኻ ትኾን ሓደ ገዛ። እወ። ሕጂ እቲ ደርሆ ክትበልዕ ከለኻ ንናእሽቱ መንፈር፣ ነቶም ዕብይ ዝበሉ ሰለፍ፣ እቲ ጠጥዑሙ እቶም ዓበይቲ እዮም ዝበልዕዎ እቲ። ኖ፣ ኖ፣ ዳንጋ ኣላ። ቅድሚ እታ ሰለፍ ዳንጋ ኣላ። መጀመርያ መንገፍገፍ እንድያ። ዳንጋ ኣላ መሰለኝ ዘዲተያ። ድሕሪያ ሰለፍ። ሕጂ እቲ ደርሆ እቲ ጸጽቡቑ እቶም ሒዝዎ ንዓኻ እቲ ጫፍጫፉ ህብኻ መንፈር ዘሎ ገለ ዘምና ሕጂ ንእሽተይ ምዃንካ እወ ከከም ዕድሜኻ እዩ። ሕጂ ኣብኡ ከዓ ትህረሞ መሃረምቲ ኣሎ። ዋይ ኣነስ ዓብይ ከይከውን ነበርኩ ትብል። ዋይ ኣነስ ምዕባይ ክሱ ከይከውን ነበርኩ። ሕጂ እቲ ህይወት ግን ኣብ ሕጂ ኮንካ ክትሪኦ ድሓር ኣዴኻ እውን 12 እየን ተር ኣቢላ ኣብታ መብልዒ እንጀራ ኣብታ ሸሓኒ እንተዘየቐሪባታ ክትጥዕም ኢላ ገለ ሓንቲ ካብተን ኣካላት ኣይተጉድልን እያ። ኣብ መኣዲ ክትፍቀድ ኣለዋ 12 ክትጥዕም ኢላ ወይ ጨኒዋ ገለ ተንከስ የለን። እቲ ሕጊ ረእዮ፣ እቲ ናይ እቲ ሕብረተሰብ ሕጊ። በቃ በዚኣ ብመንፈር ንሕና ኣነ ሕጂ ንእሽተይ ስለ ዝነበርኩ መንፈረይ ሒዘ ኩሉ ግዜ መንፈረይ መንፈረይ ከይትበልዑ ሓደ ኢና፣ ኣነ ንስኻን ሓንቲ ኢና፣ ሓደ ኢና። ኣቐድም ኣቢሎም ቁሩብ እቶም ዓበይቲ ኣሕዋተይ ኣቐዲሞም ተሰዲዶም። ኣብ ማእኸላይ ነይረ ኣነስ እንዳ ሰለፍ እንዳ ዳንጋ። ኣራይ፣ ኤኒወይ፣ እዚ እቲ ዲሲፕሊን ስድራና ከዕብዩና ከለዉ ካብ ገዛ፣ ኖ፣ እዚ ዓቢ ሓውኻ እዩ፣ እዚ ንእሽተይ ሓውኻ እዩ፣ እዚ ከምዚ እዩ። እዚ ዲሲፕሊን እዚ ወይ እዚ መኣዲ ስድራ ቤት እዚ ትነፍቕ ኣብ ህይወት። እቲ ኣብ ኣፍ ደገ ውፅእ ኢልካ ደቂ ገዛውትኻ ኣብ ጅባኻ ቅጫ ሒዝካ ተዓሞትካ ምሽ ወሃብ ሒዝካዮ ትወፅእ ንደገ። ቶቢ፣ ሴንሳ ቶቢ ዝበሃል ዝነበረ እዚታት ኢኻ ትናፍቕ። እዚ ደቅና ከይረኣይዎ ዓብዩ ኣለዉ እቲ ሶሻል ላይፍ። ሕጂ ምሳኻ 100 ካብ 100 ይረዳዳእ። ያ፣ ንሱ ኣሎ። ካልኣይ ነገር ናይቲ ሕብረተሰብ እንታይ ትናፍቕ፣ ወለድኻ እዚ ንብሎ ዘለና እኮ ከም ክስታይ እምበር በረኻ ውዒልካ ኩነታትካ ዕዘቡ፣ ንግሆ ክትወፍር ምርቓን ጸርፍን ከይተጥፍአን ኣብ ጽቡቕ ኣብልዓየን ከምዚ ግበረን ኣይትበኣስ ኣጆኻ ኣይትሕመቕ ምሸት ጉንዲ ተማላእ ረዮ። ሕጂ እቲ እሱ ኢኻ ትናፍቕ። ሰንበት ንቤተ ክርስቲያን ከይድና ኣለና ኢሎም ከኸዱ ብኡሳት ኣብ ባይቶ ክዓርቁ። ሕጂ ሸውዓተ ቤት ፍርዲ በፂሑ ኣይሰልጦን እዩ። ብዕራይ ሸይጡ ይስለጦ ኣይስለጦ መማጎቲ ቤት ፍርዲ እዩ ዝኸይድ። ካብ ሰንዓፈ ንመንደፈራ ኸይድ፣ ካብ ሊባን ሓበላ ንባሮንቱ ኸይድ፣ ካብ ናቕፋ ቃሩራ ንባፅዕ መፅእ። ምክንያቱ እቲ ዞባ ምግባሩ እዚ እዩ። በዓል ናቕፋ፣ በዓል ሳሕል ኣብ ናቕፋ ምተዳነየ፣ በዓል ሰራየ መንደፈራ ምተዳነየ፣ በዓል ኮሎግዛይ ኣብ ዓዲ ቀይሕ ምተዳነየ። ሕጂ ግን ነቲ ህዝቢ ኣድኪሙ ኣብ ፅልኢ ክነቕጡ ከምዚ ገይሩ። ኣብ ዓድና ግን ንሕና ንፈልጥ፣ ኢገለን ኢገለን ተባኢሶም፣ ንዓ ንስኻ ግደፍ፣ ንስኻ ግደፍ፣ ብማርያም ብምክኤል ንዓ ኢልካ ቀሽትን ገለን ሓፊሎም የደቅስዎ ኣብቲ ባይቶ። እቲ ናይቲ ወለድኻ ክብሪ እዚ ይረኣየካ። ሰብኣይን ሰበይትን ተፋቲሖም ኣብ ዳኛ ኣይወፁን ተባኢሶም። ኣዝዩ ከቢድ ባእሲ እኳ ተዘይኮይኑ እምበር ብዳኛ ብዓበይቲ ዓዲ በባት ነብሲ ይዕረቑ። ሎሚ ግን እዚ የለን። የለን፣ የለን ዘርእሰናይ ሓወይ። እሞ ዘርእሰናይ ሓወይ፣ እዚ ክንብሎ ዝፀናሕና ሓደ ናይ ህዝብና ወይ ድማ ናይ ወለድና ወይ ያታና እንድዩ። ካብተን ህቡባት ደርፍታትካ ህዝበይ ትብል ደርፊ ንቴክኒሻን ናስር ክጋብዘና ኣሓቶ። ተኸታተልቲ ቲቪ ስመር እስኪ ህዝበይ ትብል ደርፊ ካብቲ ቪድዮ። ግን እዚኣ መብርሂ ክገብረላ ኣብ ሰላም። ቀፅል፣ እዋ። እዛ ደርፊ እዚኣ ኣብ ሓፂር ግዜ እያ ወፅያ፣ ኣብ ክልተ መዓልቲ እያ ወፅያ። ኣብዚ ኣለዉ ዕርክትና እዚ ኣነ ይነበርኩን ዓዲ ጥልያን እየ ገይሸ ነይረ። 24 ጉንበት ዓዲ ጥልያን ነይረ። ሕጂ በረኸት ደርፊ ውፅኡ፣ በረኸት ደርፊ ውፅኡ ገለ ብሉና ማለት እዩ። እንታይ ትብል ኣውፅኡ? ዋ ስምዓያ ኢሎም፣ ኣብ ሓደ ናይ መዋፈሪ ናይ ባቡር ከም ሜን ስቴሽን ኣብኡ ኮፍ ኢልና ከለና፣ እንተሰማዕኹዋስ ብዘይ ሕቶ ርእይቶ ትብል። ይሰምዓ ብዘይ ሕቶ ርእይቶ፣ በቃ መሬት ጥራይ መሬት። መሬት ደኣ ብዘይ ህዝቢ እንታይ ትርጉም ኣለዎ ድዩ? ዋይ በል ንኺድ ገዛ ገለ ኢለ ገዛ፣ ሙሉእ ምሸት ክተሃላለኻ ምስየ ድሕሪ ሽዑ ብቕልጡፍ ከይተወደአት ግጥማ ከየፅናዕኽዋ እንዳንበብኩ እያ ተደሪፋ። ሕጂ ብዘይ ሕቶ ርእይቶ ዋላ ዓባይ ንእሽቶ ጉዳይ ሃገር ጉዳይ ሃገር። እቲ ህዝብስ እንታይ ደኣ ክኸውን እዩ? ህዝቢ ዘይብሉ መሬት እኮ ሰሃራ ኣሎ ሕጂ ህዝቢ የብሉን። ከምኡ ኢና ክንከውን ማለት እኮ እዩ። ጥራይ በቃ እቲ መሬት ጥራይ። ሕጅስ እምበኣር ህዝቢ ምዃኑ ሓይሊ፣ ዘይተሸሙ ባዕሎም መኳንንቲ፣ ካህናት ኮይኖም ክንብለሎም እፍቲ። ምክንያቱ ንኻህን ኢና ንሕና ኣብዚ ክርስትያን ወይ ንኻህን ኢኻ እፍቲ ትብሎ እምበር። ስለዚ እዚኣ ኢለ፣ ክሳይ ገይረ እያ። ስለዚ ንመሬት ዘብሎ መሬት ህዝቢ እዩ። ንመሬት ዝዋግኣሉ ህዝቢ እዩ። ስለዚ ህዝቢ እንተሎ እዩ ዝኾነ ነገር ክህሉ ዝኽእል። እስኪ ብክራር ታው ከለኻ ብግጥሚ ዜማን ክደርፋ ትኽእል። ሕጂ ዳሕራይ ናስር፣ ካብ ስቱድዮ፣ እታ ኦሪጂናል ክፍንዋ። እስኪ እስኻ ጀምራ። ዝጥራይ በል ህዝበይ ንምሸቱ፣ ዝጥራይ በል ህዝበይ ንምሸቱ፣ ዓማፂ ክወፅእ ፍትሓዊ ክኣቱ፣ ትኳዕ ክወፅእ ወደባት ክኣቱ፣ ዝጥራይ በል ህዝበይ ንምሸቱ። እዞም ህግደፍ ህግደፍ እንፈልጦም ኣብ ቅርቅርቶም ተንኮል ተወቂጦም ኣብ ልሳኖም ክፋእ ተላዕጢጦም። ኣለሊኻ ጽቡቕ ጌርካ ፍለጦም፣ ኣለሊኻ ህዝበይ ጽቡቕ ጌርካ ፍለጦም። ኣንታ ክቡር ህዝበይ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ናዝመራይ በርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ነዊሕ እዋን እምብዛ ኣላገጹ፣ ንህዝቢ ክሳዱ እንዳረገጾ፣ ደሙ ሰትዮም ዓጽሙ ምስ ገሃጹ፣ ናብ ጉድጓድ ኣስፊሮሞ ከመናጾ። ፍትሕን ኣንጊሶም ዝጉዕጽጹ፣ መንቂ ክፍሕሱ ገበታ ዝርህጹ። ህዝበየ፣ ህዝበየ፣ ልዕሊ ኩሉሲ ንስኻ ደኣ ንበር። ኣብ ሓቒቕ ማይና ሰፊሮም ዓለቕቲ፣ ከመይ ጌርና ሰርሒና ክንሰቲ? ከይንላዘብ ሓፋሽ ከይንዝቲ፣ እንዳለቆምና ከም ኩዕንቲ። ዘይተሸሙ ባዕሎም መኳንንቲ፣ ካህናት ኮይኖም ክንብለሎም መፍቲ። ህዝበየ፣ ህዝበየ፣ ልዕሊ ኩሉሲ ንስኻ ደኣ ንበር። ይቕለዉ ኣለዉ፣ ይቕለዉ፣ ይነዓዉ ኣለዉ፣ ይቕለዉ፣ ቁልቁል ተደፊኦም ይንቅዉ። ይቕለዉ ኣለዉ፣ ይቕለዉ፣ መንደዓት ሕሰሞም ይረሩ። ዝያዳ ከምዚኣ ትብል ንህዝብኻ ክትጸርየሎም ካብቲ ስቱድዮ እንተስማዕኻዮም ተመራጺ ይኸውን። የቐንየልና ዘርእሰናይ፣ ካብ ስቱድዮ ቀሪቡ ኣሎ ሓውና ናስር ክፍንዋ እዩ። እዋሊ፣ ሕራይ። ስመር ቲቪ። ዝግድር ኣይበል ህዝበይ ንምሸቱ፣ ዝግድር ኣይበል ህዝበይ ንምሸቱ፣ ዓማጺ ክወጽእ እዩ ፍትሓዊ ክኣቱ፣ ትባዕ ክወጽእ እዩ ወደባት ክኣቱ፣ ዝግድር ኣይበል ህዝበይ ንምሸቱ። እዞም ህግደፍ ህግደፍ እንፈልጦም፣ ኣብ ቅርቅር ጠምጠም ቆልጠለት ብሎም፣ ኣብ ቅርቅር ጠምጠም ቆልጠለቲቶም፣ ኣብ ልሳኖም ክፋእ ተላዕጢጦም፣ እዞም ህግደፍ ህግደፍ እንፈልጦም፣ ለሊኻ ጽቡቕ ጌርካ ፍለጦም፣ ህዝበይ ለሊኻ ጽቡቕ ጌርካ ተዓወት፣ ፍለጦም። ተዓወት፣ ተዓወት፣ ዘይኮበሮ። ህዝበይ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ናዝመራይ ወርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ኣንታ ክቡር ህዝበይ፣ እስኻ ማዕተበይ ሓቀይ፣ እስኻ ትሑስተይ ወርቀይ፣ እስኻ ማዝመራይ በርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንዓኻ። ነዊሕ እዋን እምብዛ ኣላገጹ፣ ንህዝቢ ክሳዱ እንዳረገጹ፣ ደሙ ሰትዮም ዓጽሙ ምስ ገሃጹ፣ ናብ ጉድጓድ ኣስፊሮሞ ከመናጹ። ሓሶት ኣንጊሶም ፍትሒ ዝጉዕጽጹ፣ መንቅቕቕ ዝገበታ ዝርህጹ። ህዝበየ፣ ህዝበየ፣ ህዝበይ ደኣ እምበር ልዕሊ ኩሉ ንዓኻ። ኣብ ሓቒቕና ሰፊሮም ዓመቲ፣ ከመይ ጌርና ሰሒና ሰቲ። ከላ ሓፋሽ ንዝቲ፣ እንዳለቆና ከም ኩዕንቲ። ዘይተሸሙ ባዕሎም መኳንንቲ፣ ካህናት ኮይኖም ክንብለሎም ምፍቲ። ህዝበየ፣ ህዝበየ፣ ህዝበይ ንዓኻ ልዕሊ ኩሉ ንዓኻ። ይቕለዉ ኣለዉ፣ ይቕለዉ፣ ቁልቁል ተደፊኦም ይንቅዉ። ይቕለዉ ኣለዉ፣ ይቕለዉ፣ መንደዓት ሕሰሞም ይረረው ይቕለዉ ኣለዉ ይነዓው። ህዝበይ እስኻ ማዕተበይ ሓቀይ፣ እስኻ ትሕዝተይ ወርቀይ፣ እስኻ ኣዝመራይ በርቀይ፣ እስኻ ማሙቐይ ስንቀይ፣ ህዝበይ ደኣ ልዕሊ ኩሉ ንስኻ። ካብ ገዛእቲ ዝተሰምዐ ዘረባ፣ መሬት ኣምበራ የድልየናን ሰባ። ዱግዒ ዶ ይርከብ ብዘይ ዒባ፣ ጓጉ ዶ ይዕጠን ብዘይ ጸባ። እዚ ምስ ኮነ ህዝበይ ተኣኪባ፣ ባዕዲ ስዒራ ባንዴራ ኣውለብሊባ። ህዝበየ፣ ህዝበየ፣ ልዕሊ ኩሉሲ ንስኻ ደኣ ክበር። ለኒን ማርክስ ኣብ ደርጊ ነበረ፣ ናብ ፈቐዶ ስእሉ ዝገተረ። ሕጂ እውን ይድገም እነሀለ፣ ንኣምልኾ ኣንጊሱ ብትዕቢት ዝሰኸረ። ኣብ ቤት ጽሕፈት ስእሉ ተሰቒሉ፣ ካብ መንግስቱስ ለውጢ ስኢናሉ። ህዝበየ፣ ህዝበየ፣ እንታይ እዩ እሞ ነገር ሓላሊኹ? ይቕለዉ ኣለዉ፣ ይቕለዉ፣ ቁልቁል ተደፊኦም ይንቅዉ፣ መንደዓት ሕሰሞም ይረሩ፣ ይቕለዉ ኣለዉ፣ ይነዓዉ፣ ይቕለዉ ኣለዉ፣ ይነዓዉ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኣብ ህፃኖም ሓንጊርካ ሳሊኻ፣ ኣቲኻዮም ዓድኻ በረኻ። ኩርሲ ሂብካዮም ኮረሻኻ፣ ረሲኣንስ በል ጠሊሞሙኻ፣ ረሲኣንስ በል ጠሊሞሙኻ። ህዝበየ፣ ህዝበየ፣ ዓቕሚ ድሕሎ ጨው ዘይብላ ዛኢድካ። ምስ ደኸሙ ማእገርካ ሰሪሮም፣ ብቋሬጣኻ ተርኒዖም ተሪሮም። ምስ ደኸሙ ኸከካ ሰሪሮም፣ ብቋሬጣኻ ተርኒዖም ተሪሮም። ኣጽጊብካዮም ከብዲ ደርደር ደርቲሮም። ታማይ በትካስ ክገብርዋ ናይ በይኖም፣ ታማይ በትካስ ክገብርዋ በይኖም። ህዝበየ፣ ህዝበየ፣ ታዩ ብልሓትካ ጨው ዘይብላ ዛኢድካ። ከዱባ፣ ከዱ፣ ከዱባ፣ ተፈጉኡ ከም ብርጭ ከም ዱባ። ከዱባ፣ ከዱ፣ ከዱባ፣ ኣጽንዓዮ ሓጹር ዛሬባ፣ ኣጽንዓዮ ሓጹር ዛሬባ። ህዝበየ፣ ህዝበየ፣ ኣንታ ሕብን ህዝቢ ጨው ዘይብላ ዛኢድካ። ህዝበየ ንስኻ እንዲኻ ናጽነት፣ ህዝበየ ንስኻ እንዲኻ ሓቅነት፣ ህዝበየ ብዓለት ወጊድ ሃይማኖት፣ ህዝበየ ተጣመረለይ ብሓድነት፣ ህዝበየ ንስኻ እንዲኻ ማዕርነት። ስመር ቲቪ። ሕራይ ክቡራት ተኸታተልቲ ቲቪ ስመር፣ ኣብ ኩሉ ኩርናዓት ኮንኩም ትከታተልዎ ዘለዉ ብፈነወና ተዓግቦ ክትህልዉ ተስፋ ይገብር። ርድኣና ኣሎ፣ ገለ ናይ ቴክኒክ ጸገማት ኣሎ፣ ኣብ ስእሊ ንጹር ከም ዘየለ እውን ፈሊጥና ኣለና። ኮይኑ ግን ሓውና ዘርእሰናይ ግርማይ ንሕጂ ጥራይ ዘይኮነ፣ ደጊሙ እውን ካልኣይ ግዜ ክመጻና እዩ። ስፍሕ ዝበለ ዕላል፣ ስፍሕ ዝበለ ዲስካስ ክንገብር ኢና ምስ ሓውና ዘርእሰናይ። ከምኡ እውን ሓውና ዘርእሰናይ፣ ገጣማይ ዘያማይ ጥራይ ዘይኮነ፣ ፖለቲካ ኣብ ርእሱ ዝሓቖፈ ሓያል ራእይ ዘለዎ መንእሰይ እዩ። ስለዚ ምስ ሓውና ዘርእሰናይ ግርማይ ርክብና ቀጻሊ ክኸውን እዩ። በሉ ብናይ ሎማዓንቲ ፈነወ ጥራይ ዘብቅዕ ኣይኮነን። ኣብ ቀረባ እዋን እንተተኻኢሉ ዝቕጽል ሰሙን፣ እንተዘይተኻኢሉ እውን ድሕሪኣ ዘላ ሰሙን ዕላልና ክቕጽል ምዃኑ በዚ ኣጋጣሚ እዚ ክሕብረኩም እፈቱ። ሕራይ ሓውና ዘርእሰናይ ደጊመ እንኳዕ ደሓን መጻኻ እብለካ ብሽም ተኸታተልቲ ቲቪ ስመር። ናበይ ክንከይድ ኢና ሕጂ? ዕላልና ከነሕጽሮ ክንፍትን ኢና ንሎማዓንቲ። ሓንቲ ዜማን ግጥምን ንኣሕዋትና ኣብ እስራኤል ዝነብሩ ኣብ ቀረባ እዋን ኣዳሊኻን ገጢምካን ዘይምካን ኢኻ። እስኪ ነዚኣ ባዕልኻ ንተኸታተልትና ክትገልጸሎም ዕድል ክህበካ። ደጊመ የቐንየለይ። እንታይ እዩ ዘሎ፣ ንሕና ኤርትራውያን ኣብ ዝኸድናዮ ናይ ሽግር ሰባት፣ ተቋደስቲ ናይ ሽግር ኮይና፣ ኣብ ዝኸድናዮ ካብ ሽግር ኣምሊጥና ሽግር ይቕበለና፣ ካብ ሽግር ንኸይድ ሽግር ይቕበለና። ብፍላይ መለለይና ኤርትራውያን ብስራሕ ንልለ ናይ ስራሕ ሰባት እንዲና። ሕጂ ዝረኣየካ ነገር ኣብ በዓል ስዑዲ ትርኢ፣ ኣብ በዓል ገለ ብዙሕ ሽግር ትርኢ። ብፍላይ ኣብ እስራኤል ክንድዚኦም ዝኾኑ ኣሽሓት መንግስቲ እስራኤል ዝገብሮም ዘሎ ብጣዕሚ ይስምዓካ። ካብኡ ተበጊሰ ዓለም ኣይተዳልውና ትብል ደርፊ ሰሪሐ። ሓደ ንፉዕ ድምፃዊ ኣሎ፣ ትእዛዝ ዕቑባይ ዝብልዎ። ንዕኡ እስኪ እዚኣ ድረፋ ኢለዮ። ሕጂ ዓለመይ ዘርጋ ዓለመይ፣ ፈቖዶ ይፈስስ ደመይ፣ ሽግረይ ዘይትፈልጢ ከመይ። ዓለምና ቁማር ዓለምና፣ ግደፊ ኣይተዳልውና፣ ንሕናስ ፍጡራት ክንዲና። እቲ ኣብ 50ታት ዝጸደቐ ሕጊ፣ ንመን ድዩ ዝቖመ፣ መን ድዩ ተሓጋጊ፣ ኣብ መን ድዩ ዝትግበር፣ ኣብ መን ተዘራጊ፣ ክጸበካ ዓለም ሕጊ ትድንግጊ፣ ባዕልኺ ተጽድቒ፣ ባዕልኺ ትዘርጊ፣ ተሓጺብኪ ትጸሪ ከም ምስላ ኣድጊ፣ ሕሉፍኪ ዘክሪ፣ ሕደጊ ሕደጊ። ኣብ 70ታት ዝቖሙ ካብ ፈቖዶ ጣሻ፣ ገለ ካብ ኣፍሪቃ ሽም ሒዞም ፍላሻ። ተረፍ መጋዝ ሂትለር ድሕሪ በረድ ራሻ፣ ሳላ ኣውያት ዓለም ረኺቦም ውርሻ፣ ሎሚ ዕጭ ሓንፊፎም ምስ ተኸሉ ጤሳ፣ ዓለም ዓከ ኮይና ትፋኣ ልሒሳ። ሕጂ ከምኡ ይብል፣ ድሕሪ ዓለመይ ፍለጢ ጸገመይ ይብል። ጠምዩ ኣይመጸክን ዝብላዕ ስኢኑ፣ ዓዱ ኣየቕለለን ዶላርካ ኣሚኑ፣ ምንባር ስኢኑ ምንባር ብዘስእኑ፣ ብገበታ ማሕዩር ስቓይ ተጣቒኑ፣ ከምቲ ናትክ ዛንታ ሳባና ብእዋኑ፣ ምስ ኮነ እንዳኣሉ ህዝበይ ቅጽበት ተበቲኑ፣ ምዃኑ እመኑ ርእሱ ኣይተድንኑ። ኣብ ቀጽሪ ሓጹርኪ እንድያ ስቓይ ተቋዲሳ፣ ንጽህትን ድንግልን ዘይብላ ኣበሳ፣ ብስቕታ ኣፈሙዝኩም ሓፍተይ ተራኺሳ፣ ፍጡር ደንጽይዋ ምስ ረኣየ ነብሳ፣ ዝርንዝሕ ነቢዓ ማይ ኣይሂ ኣፍሲሳ፣ ሎሚ እዚ ክትብሉ ዘይወጽእ ጣዕሳ፣ ኣብ ክንዲ ትህብዋ ናይ እዮብ ደበሳ እያ ትብል። ፍቓደኛ ዲኻ ብክራር ጌርካ ክትገብራ ዋላስ ከመይ ኢኻ ዘርእሰናይ? እወ፣ ጸገም የብሉን። ጽባሕ እሞ ክራር ብጣዕሚ ሓያል ግጥሚ እያ እሞ እስኪ ዜማኻ ክንሰምዓ ዘርእሰናይ። ጠዋል ሕራይ። ሕራይ። ሕራይ ተኸታተልቲ ቲቪ ስመር፣ ሓውና ዘርእሰናይ ግርማይ ነታ ግጥሚ ብቓሉ ክገልጸልና ጸኒሑ። ሕጂ እውን ደጊሙ ብክራር ኣሰንዩ ነታ ብግጥሚ ክገልጸልና ዝጸንሐ ዜማ ክደርፋ እዩ። ንምክትታሉ ደጊመ ይዕድም። ዓለመይ ዘርጊ ዓለመይ፣ ዓለመይ እሾኽ ዓለመይ፣ ፈቐዶ ይፈስስ ደመይ፣ ሽግረይ ዘይትፈልጢ ከመይ። ዓለምና ቁማር ዓለምና፣ ፍጡራት ክንዲና። ዓለመይ፣ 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 ግደፊ ዓለመይ። እቲ ብ50ታት ዝጸደቐ ሕጊ ንመን ድዩ ዝቖመ? ናብ መን ተሓጋጊ? ኣብ መን ድዩ ዝዝረግ? ኣብ መን ተዘራጊ? ክጸበኪ ዓለም ሕጊ ትድንግጊ፣ ባዕልኺ ተጽድቒ፣ ባዕልኺ ትዘርጊ፣ ተሓጺብኪ ትጸሪ ከም ምስላ ኣድጊ። ዓለመይ ሕሉፍኪ ዘክሪ። 70ታት ዝቖሙ ካብ ፈቖዶ ጣሻ፣ ገለ ካብ ኣፍሪቃ ሽም ሒዞም ፍላሻ፣ ተረፍ መጋት ሂትለር ድሕሪ በረድ ራሻ። ሳላ ኣውያት ዓለም ረኺቦም ውርሻ፣ ሎሚ ዕጭ ሓንፊፎም ምስ ተኸሉ ጤሳ፣ ንፍጡር ገይሮሞ መጻወቲ ቃርሳ። ዓለምና ትፈኣሊ ሒሳ። ዓለመይ፣ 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 ፍለጢ ጸገመይ። ዓለመይ፣ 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 ፍለጢ ጸገመይ። ከምዚኣ ትብል ብዝያዳ ካብቲ ዝተቐናበረን ተስሚዕካዮን ተመራጺ ኸውን። ሕራይ፣ እንድሕር ኣላትና ስቱድዮ እስኪ ናባኻ ክመጻ ናስር፣ ንተኸታተልትና ክትጋብዘልና እንዳሓተትኩ፣ እዚ ኣጋጣሚ እዚ ንሎማዓንቲ ዘርእሰናይ ሓወይ ዕላልና ኣብዚኣ ከተብቅዓ፣ ኣብ ቀጻሊ ክኸውን ይርክብና። ምሳኻ ተራዲእና ዝወሰናሉ ከዓ ንተኸታተልቲ ቲቪ ስመር ኣቐድም ኣቢልና ክንሕብር ኢና፣ ፈሊጦም ንክጸንሑ። ንሎማዓንቲ ግን ብወገንና ኣብዚ ክንውድእ ኢና። እስኪ ትብሎ ወይ ተመሓላልፎ ነገር እንተ ደኣ ሃልዩ ዕድል ክበካ ዘርእሰናይ። እወ፣ ጽቡቕ። እንታይ ክብል ይኽእል ኣነ ወይ ምኽኣልኩ? ንሕና ኤርትራውያንሲ እቲ ከድልየና ዝኽእል ነገር ንፈልጦ ኢና። እንዳፈለጥናዮ ግን ብነገር ጓል መንገዲ ብነገራት ግዜ ክንወስድ፣ ንተሓታቲ ሽግርና፣ ተሓታቲ ስቓይና፣ ተሓታቲ ደመኛና ግዜ ንህቦ ኣለና። ንሕና ጉዳይና ተላዚብናን ተፋቒርናን፣ ጉዳይና ሓደ ኣካል ኮይንና ክንፈትሕ ከለና ሽግርና ክሓጽር ይኽእል እዩ። ትማሊ ብሊብያን ብባሕርን ብዙሓት መይቶም ሓዚናሎም ሓሊፉ። ቅድሚ ትማሊ ከምኡ ሓዚናሎም ሓሊፉ። ኣብ ሃገር፣ ኣብ ገለ፣ ኣብ ገለ፣ ኣብ ብዙሕ ነገር። ሕጂ እውን እቲ ጉዳይ ይገድድ እምበር ይዝሕል የለን። ምኽንያቱ ቆፎ ዘይብሉ ንህቢ ኣብ ፈቖዶ ገረብ ፋሕ ይብል እሞ ብዙሓት ጸረ ንህቢ ዘለዋ ኣዕዋፍ ይምንጥልኦ። ቆፎኡ እንተተፈጊኣ ሓደ ንህቢ ኣብ ኣግራብ ኸይድ የብሉን፣ ዋና የብሉን ማለት እዩ። ህዝቢ ኤርትራ ኸዓ ከም ቆፎ ዝተሰብሮ ንህቢ ኣብ ፈቖዶ ፋሕ ኢሉ ክመውት፣ ሽግር ክቋደስ፣ ኣብ ፈቖዶ ክጠፍእ፣ ኣንፈቱ ናብ ዘይፍለጥ ጉዕዞ ክኸይድ ገዝኡ ስለ እተሰበሮ፣ ቆፎኡ ስለ እተሰብረቶ እዩ። ገንዘብ ደልዩ ይኮነ፣ ዓድማቱ ናፊቑ ይኮነ፣ ንዓዱ ኣብ ዓዱ ከሎ እዩ ዝናፍቓ ዘሎ። ንገዝኡ ኣብ ገዝኡ ከሎ ይናፍቕ ኣሎ፣ ንስድርኡ ኣብ ዓዱ ከሎ ይናፍቖም ኣሎ። ስለዚ ንሕና ነዚ ሽግር እዚ ተረዲእና፣ ህዝቢ ኤርትራ ሓንቲ ኣካል ኮይንና፣ ሓንቲ ስድራ ኮይንና ሽግርና ክንፈትሕ፣ ጸላኢና ኣደዳ እዚ ኩሉ ሽግር ገይሩና ዘሎ ጸላኢና ክንጸርግ እሞ ጽባሕ ንግሆ ነቲ ህዝቢ ምስ ደቁ ወላድን ውላድን ተሳንዩ ዝነብረሉ ዓዲ ከነውሕስ ከም ዘለና ክንላቦ ኣለና። ኣክንዲ ኢገለ ዚበለ ኢገለ ከምዚ ገበረ ኢልና ነገራት ክንትንትን ንውዕል፣ ነቲ ከምኡ ዘግብሩ ዘለዉ ጉዳያት ምሒና ሓድሽ ቅዲ፣ ሓድሽ ራህዋ ነዚ ህዝቢ እዚ ከነምጽኣሉ ስኒትን ፍቕርን ኣውሪድና ካብ ነብስና ክትጅምር ኣለዋ። እዚኣ እየ ዝብል። የቐንየልና ዘርእሰናይ ግርማይ ተዛረብ። ነዚ ግዜኻ ሰዊእኻ ምሳና ኣምሲኻ ንህዝብኻ ኣዘናጋዕን መሃርን ዝኾነ ሕቶን መልስን ክትገብር ምምሳይካ ብሽመይን ብሽም መሳርሕተይ ቴክኒሻን ናስር ኑሩ የመስግነካ። ሰናይ ምሸት። ከምኡ እውን ተኸታተልቲ ቲቪ ስመር፣ ነዚ ናይ ሎሚ ምሸት ነሕልፎ ዘለና ፈነወ ቁሩብ ናይ ስእሊ ጸገም ከም ዘለዎ እንዳተረዳእና ንዑ ይቕሬታ እንዳሓተትና ተጻጊምኩም ክትከታተሉ ምምሳይኩም ብሽመይን ብሽም መሳርሕተይ ናስር ኑሩን ደጊመ ደጋጊመ የመስግነኩም። ቀጺልና ሓንቲ ሓበሬታ ኣላትና። እታ ሓበሬታ ድማ እንታይ እያ? ኣንሕና ኩሉ ግዜ ደጊምና ደጋጊምና ከም ንገልጾ ዘለና ኣብ ቲቪ ስመር ቴክኒሻናት፣ ጋዜጠኛታት፣ ሞያውያን የድልዩና። ንመደባትና ንምስራሕ ይኹን ዝበለጸን ዝጸፈፈን ንህዝብና ንምቕራብ። ግዱሳት ኤርትራውያን ኣብ ዝኾነ ይኹን ሰዓት፣ ኣብ ዝኾነ ይኹን እዋን ኣብ ስክሪን ተጻሒፉ ኣሎ፣ semertv@gmail.com ወይ ድማ ናስር ኑሩ ኣብ ፌስቡክ ኮንታክት ክትገብሩና ከም ትኽእሉ በዚ ኣጋጣሚ እዚ ክሕብረኩም እፈቱ። ሰናይ ምሸት፣ ኣብ ቀጻሊ የራኽበና። ሰላም ለይቲ። ሰላም ለይቲ፣ የቐንየለይ። ስመር ቲቪ። ዓለመይ እሾኽ ዓለመይ፣ ዓለመይ ዘርጊ ዓለመይ፣ ፈቖዶ ይፈስስ ደመይ፣ ሽግረይ ዘይትፈልጢ ኸመይ። ዓለምና ቁማር ዓለምና፣ ዓለምና እሾኽ ዓለምና፣ ግደፊ ተዳልውና፣ ንሕናስ ፍጡራት ክንዲና። ዓለመይ፣ ዓለመይ፣ ዓለመይ ግደፊ ዓለመይ። እቲ ብ50ታት ዝጸደቐ ሕጊ ንመን ድዩ ዝቖመ፣ መን ድዩ ተሓጋጊ፣ ኣብ መን ድዩ ዝትግበር፣ ኣብ መን ተዘራጊ? ክጸበካ ዓለም ሕጊ ትድንግጊ፣ ባዕልኺ ተጽድቒ፣ ባዕልኺ ትዘርጊ፣ ተሓጺብኪ ትረስሒ ከም ምስላ ኣድጊ። ዓለመይ ሕሉፍኪ ዘክሪ፣ 70ታት ዝቖሙ ካብ ፈቖዶ ጣሻ፣ ገለ ካብ ኣፍሪቃ ስም ሒዞም ፍላሻ፣ ተረፍ መጋዝ ሂትለር ድሕሪ በረድ ራሻ። ሳላ ኣውያት ዓለም ረኺቦም ውርሻ፣ ሎሚ ዕጭ ሓንፊፎም ምስ ተኸሉ ጤሳ፣ ንፍጡር ገይሮሞ መጻወቲ ቃርሳ። ዓለምና ጥፋኣ ሊሒሳ። ዓለመይ፣ ዓለመይ፣ ዓለመይ ፍለጢ ጸገመይ። ዓለመይ ዘርጊ ዓለመይ፣ ዓለመይ እሾኽ ዓለመይ፣ ሆዶ ይፈስስ ደመይ፣ ሽግረይ ዘይትፈልጢ ኸመይ። ዓለምና ቁማር ዓለምና፣ ዓለምና እሾኽ ዓለምና፣ ግደፊ ተዳልውና፣ ንሕናስ ፍጡራት ክንዲና። ዓለመይ፣ ዓለመይ፣ ዓለመይ ፍለጢ ጸገመይ። ጠምዩ ኣይመጸክን ዝብላዕ ስኢኑ፣ ዓዱ ኣየቕለለን ዶላርኪ ኣሚኑ፣ ምንባር እዩ ስኢኑ ምንባር ብዘስእኑ። ብገበታ ማሕዩር ስቓይ ተጣቒኑ፣ ከምቲ ናትኪ ዛንታ ኣባና ኣብ እዋኑ፣ ምስ ኮኖ እዩ ህዝበይ ቅጽበት ተበቲኑ። ግደፉ ርእሱ ይተንኑ። ቀጽሪ ሓጹር ክንዳ ስቓይ ተቋዲሳ፣ ንጽህትን ድንግልን ዘይብላ ኣበሳ፣ ስቕታ ኣፈሙዝኩም ሓፍተይ ተራኺሳ። ፍጡር ደንጽይዎ ምስ ረኣየ ነብሳ፣ ዝርንዝሕ ነቢዓ ማይ ኣይሂ ናፍሲሳ፣ ሎሚሲ ክትብሉ ዘይወጽእ ጣዕሳ። ኣብ ክንዲ ናይ እዮብ ደበሳ። ዓለመይ፣ ዓለመይ፣ ዓለመይ ፍለጢ ጸገመይ። ዓለመይ፣ ዓለመይ፣ ዓለመይ ግደፊ ዓለመይ። ይሰምዖ እንደ ዘለኹ ዝበሃል ዘሎ፣ ይሪኦ እንደ ዘለኹ ዝግበር ዘሎ፣ እንካብ ዝዓጹኻ ኣብ ሬተብ ካንሸሎ፣ መፍትሒ እንዶ ናዲ ኣብ ኢድካ እንዲ ዘሎ፣ እዚዩ በል ትርፉ ስደት ወጊድ በሎ፣ ኢድ ንኢድ ተተሓሓዝ ፍቕርኻ ገንፍሎ፣ እምቢታና ሓጹር ቅልጽምካ ናትርሮ፣ ጸረ ራዕድን ምልክን ሰፊሕ ቅርዓት ከሎ፣ ሰፊሕ ቅርዓት ከሎ፣ ሰፊሕ ጎልጎል ከሎ። ስመር ቲቪ። ልሳን ድምፂ ውፁዕ ተዓጂባ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ከተድርር፣ ሕልሚ ከተባርር። ቲቪ ስመር።